ኢየሱስ ክርስቶስ ጎይታይ ሰላም አምላክ ንዓኻትኩም ይኹን ከመይ ቀኒኹም ኢየሱስ ክርስቶስ ጎይታይ ለማዓልቲ ንሪኦ ቃል ሃሌሉያ እምነት ዝብሊና ክንመሃር እምነት ዝብሊና ክንርኢ ኢየሱስ ጎይታይ ቶም ናይ እምነት አቦታት ኩሎም ብእምነት እዮም እቲ እግዚአብሔር አባታትኩም ዘቀመጦ ታይ ገይሮም መሲልኩም ማኒፌስት ገይሮሞ ወይ ድማ አርኤሞ ዝሓለፉ ኢየሱስ ጎይታይ ፌዝ ዲማንድ አክሽን ዝብል መንፈሳዊ ሐሳብ ኢና ክንርኢ እምነት እንታይ ትጠልብያ ግብሪ እምነት ብዘይ ግብሪ እንታይ አይሉ መጽሐፍ ቅዱስ ሞትያ ለማዓልቲ ንሪኦ ቃል ኣብ ማቴዎስ ወንጌል ምዕራፍ 14 ካብ 22 ስጋዕ 35 ዘሎ ከም ብባይ ድሓር ግን ተኸታተለኒ ኢየሱስ ጎይታይ ብጣዕሚ ኣዝዩ ግሩም ዝኾነ መልእኽቲ ኢና ለማዓልቲ ክንርኢ ምክንያቱ ኢየሱስ ክርስቶስ ብኸምዚ ቅድሚ ሕጂ ተራእይዎም ኣይፈልጥኒ ብኸምዚ ርእሱ ገሊጽሎም ኣይፈልጥኒ ንደቂ መዛሙርቱ that's why ኣዝዮም እዮም ተገሪሞም ኢየሱስ ጎይታይ ካብ 22 ከምብበ ሽዑ ንሱ ንደቂ መዛሙርቱ ናብ ጃልባ ከኣትውሞ ነቶም ሰብ ክሳዕ ዘሰናብቶም ናብ ማዕዶ ክቅድምዎ ብግዲ በሎም ናብ ማዕዶ ክቅድምዎ ብግዲ በሎም ዜን ክልቴን ሓዙለይ ነቶም ሰብ ኣሰናቢቱ ክጽሊ ናብ ብሕት ዝበለ ቦታ ከረን ደየበ ምድሪ ምስ መሰየ ከዓ ኣብኡ በይኑ ነበረ እታ ጃልባ ከዓ ኣብ ማእኸል ባሕሪ ምስ በጽሐት ግና ንፋስ ብቅድሚኣ ነበረ እሞ ብማዕበል ትጭነቕ ነበረት ኢየሱስ ባሕረ ባሕሪ እናኸደ ብራብዓይ መቃለይቲ መጾም እቶም ደቂ መዛሙርቲ ባሕረ ባሕሪ ክኸይድ ምስ ረኣይዎ ምትሃት ኢሎም ሰንበዱ ፈሪሆም ከዓ ጨርሑ ግናኸ ኢየሱስ ብኡንብኡ ኣጀኹም ኣነ ኣይትፍሩ ኢሉ ተዛረቦም ጴጥሮስ መሊሱ ጎይታይ ንስኻ እንትኾንካ ብማየማይ ናባኻ ክመጽእ ኣዝዘኒ በሎ ንሱ ከዓ ነዓ በሎ ሽዑ ጴጥሮስ ካብ ጃልባ ወሪዱ ብማየማይ እናኸደ ናብ ኢየሱስ መጸ ብርቱዕ ንፋስ ምስ ረአየ ግን ፈርሀ ክጥሕል እውን ጀመረ ጎይታይ ኣድሕነኒ ኢሉ ከዓ ኣእወየ ሽዑ ኢየሱስ ኢዱ ዘርጊሑ ሓዞሞ ኣታ ጎደሎ እምነት ስለምንታይ ተወላወልካ በሎ ናብ ጃልባ ምስ ኣተው እቲ ንፋስ ዝግበለ እቶም ኣብ ጃልባ ዝነበሩ ከዓ ብሓቂ ንስኻ ወዲ ኣምላኽ ኢኻ እናበሉ ሰገድሉ they worshiped him ተሳጊሮም ከዓ ናብ ባሕሪ ጌንሳሬጥ መጹ እቶም ሰብ ምስ ኣለለይዎ ከዓ ኣብ ጎደቦኦም ናብ ዘለዋ ኩለን ዓድታት ለኣኹ ኩሎም ሕመማት ድማ ኣምፁ ዘፈር ክዳኑ ክትንክዩ ከዓ ለመንዎ ዝተንከዮ ዘበለየ ድማ ሓወ ኢየሱስ ጎይታይ ሎማዓልቲ ምሕዋይ ክኸውን እዩ ሎማዓልቲ ብርግጽነት እግዚአብሔር ዝገብሮ ሓድሽ ነገር ኣሎ ቃለይሲ ብኸምኡ ንድሕሪት ኣይምለስኒ እዩ ዝብል ስለዚ ናይ እግዚአብሔር ቃል ክመጽእ ከሎ ብኸምኡ ኣይምለስን እዩ ኢየሱስ ጎይታይ እዚ ቃል እዚ ድማ ብኸምኡ ኣይኮንናን ኣምጪናዮ we have prayed on it ኢየሱስ ጎይታይ እግዚአብሔር መንፈሱ ከንፍሰሉ በሐቅ ነዚ ጉባኤ እዚ በዚ ቃል እዚ ምእንቲ ክትንክፈሲ we have prayed and we took time ኢየሱስ ጎይታይ ስለዚ ብኸምኡ እግዚአብሔር ንርእሱ ብዘይ ምስክር ኣይሓድግን እዩ ኢየሱስ ጎይታይ ኣብዚ ቃል እዚ ሓደ መልእኽቲ ኢና ንርኢ ሽዑ ድማ ንሱ ደቂ መዛሙርቱ ናብ ጃልባ ከኣትዉ ነቶም ሰብ ከሰናብቶም ናብ ማዕዶ ክቅድምዎ ብግዲ በሎም ኢማጂን እዞም ሰባት እዚኣቶም ኣብ ፍቃድ ኣምላኽ እዮም ዘለዉ እቲ ማዕበል ክመጽእ ከሎ ኣብኡ ምስ በጽሕና ክንሪኦ ኢና እዞም ሰባት እዚኣቶም ኣብ ፍቃድ ኣምላኽ ኣለዉ ማዕበል ግን መጺዎም ኣነ ካብቲ ዝገርመኒ መጀመርታ ድረአየኒ ኣብዚ ቃል እዚ እንታይ እንተዳልና ናይ ኢየሱስ ክርስቶስ ሓይልን ኣምላኽነትን ኢየሱስ እቲ ማዕበል ከም ዝመጽእ ይፈልጥ እዩ he is all knowing God ግን እንታይ በሎም ይብለና ብግዲ በሎም እግዚአብሔር ኣባኻ ሓይል ከየቀመጠ አይልእኸካኒ እግዚአብሔር ኣባኻ ዓቕሚ ከየቀመጠ አይልእኸካኒ
ኢየሱስ ጎይታይ ስለዚህ ኢየሱስ ክርስቶስ ናብ ማዕዶ ምእንቲ ቅድምዎ እቲ ዝሳገርዎ ዘለው ቦታ ተራ ቦታ ይኮነን አው ክብር እግዚአብሔር ዝግለጸሉ ቦታ አው ናይ እግዚአብሔር ዓቅሚ ዝራአየሉ ቦታ አው ኢየሱስ ክርስቶስ ርእሱ እንታይ ዝገብረሉ ዘርኤሉ ቦታ ናው ንኽሳገሩ ግን እንታይ ግበሩ እንታይ በሎም ይብለና ብግዲ በሎም ይብለና certain situations አምላኽ አባኻ ዓቅሚ አቀሚጥኩም ዘሎ ስለዛአምን ጎ ይብለካይ ኢየሱስ ጎይታይ certain situation ግን ሓልፎ ዘለና ነገራት አለው ሓደ ጊዜ ንጎይታት አይለሞ ትብዑር ዝተወልደስ ሰብአይሲ እሱ ዲበዲሉ ወላ ወለዲም በዲሎም ይለሞ ንሱ አይበደለ ወለዱ አይበደሉ ክብር አምላኽ አውም እንት ክጋዲ ስለዚህ እዚ ተሐልፎ ዘለኹም ዝኾነ ይሁን ሲቹዌሽን ናይ እግዚአብሔር ክብር አማኸልኩም እንት ክጋዲ እግዚአብሔር ክብሩ እንት ከሪኤኩም ይኹም ቦ ተሐልፎ ደለኹም ኢየሱስ ጎይታይ ስለዚህ እንታይኹም ክትኮኑ ዘለኩም ምእዛዝ ይዘድሊ ኢየሱስ ብግዲ በሎም ኣብትና እንግሊሽ ኢንሲስት ገበሮም ይዝብል ولا حنت حط نتستو هبو قالسي بجكا مزاز قال امارات زي بلوم ممرحي يبو سلازي زوم سبات زياتهم تاغيرم مسيلكم افقد املاح اتيوم تاغبرو كوغعزو جميرو افقد املاح كوينوم تاغبرو جميرم كسغمو جميرم معبل غناي حدغومن كل غزي افقد املاح اندحر الله ካፈተና ነፃ ይኻ ማለት አይኮነ ምክንያቱ እግዚአብሔር ክብሩ ዝገልጽ አምንታይ ኣብ ሕጽረት እዩ አምልአት አይኮነ መልኤ በጽሔ ወላ ሓንቲ ዘልየኒ ነገር የብለይ እንተዳልከዳ ንምንታይ ሞ እግዚአብሔር አምንታይ ዝረ ኣብቲ ጎደሎ ይዝረ ኣብቲ ኢንቪቴሽን ዝሃብካዮ እዚ ቦታ እዚ ብጀይ ካናትካ ብኻልእ ክምልኦ አይክእልኒ ዝበልካዮ ቦታ ዝምልእ ርእሱ ዝገልጽ ስለዚህ እዞም ሰባት እዚኣቶም ድማ ብግዲ ይልዎም ቀድሙን ይልዎም ምናልባሽ እቲ ምክንያት አይንፈልጦን ንኸውን ጎይታ ሁሉ ጊዜ በባህሪኡ እንታይ ይመስልኩም ርእሱ እንዳግለለ እግዚአብሔር አብኡ ናይ ምርኻብ ባህሪ ነይሩ ሓደ ካብኡ ንማሃሮ ንሱ ኢየሱስ ክርስቶስ ነገራት ምስ መለአ حمشت عسان كلتن جيران جيرو حمشت حزبي نزكو يتصوع يزلهم كل سبب ما تسأله كما يفوس الله إلو ده يقبرن مسيلكم جزاء رسو مستهز بترى يكون العسى شيء تقبرون يرو تايدا قبرن يرو جزاء رسو ندافله كل جزء we have to learn to be alone جزاء رسنا عم فلاي كن مهار لنا independent person كن كون لنا حسب أملاخ أبانا زبزحسي independent مسن نخوني فقاد እግዚአብሔር አብ ውሽና እንርዳው እንታይ مسن نخوني መስልኩም ገዛእ ርስና እናፈለና ኣብ ጸሎት مسن ንርከቢ እንተ ደኣ ፐብሊክ ፐርሰን ኮንካ ሁሉ ጊዜ ናይ እግዚአብሔር ሐሳብ ንኽትረዳው በጣም ይዘሽገረካ ብናይ ካልኦት ሰባት ኢንስፒሬሽን ጥራይ ትጓዓዝ እንድሕር ኮንካ ከምዚ ዓይነት ማዕበል ከጋጥም ከሎ እንታይ ካትኸውን መስልኩም ኩሉ ጊዜ ኡይን مجرح انترا ياخذهم ጎይታ ግን ኣብ ኩሉ ጉዕዘና to be independent is ደሌና ንዝኾነ ይኹን ፈተና unshakable people ናይ እምነት ሰባት ክንከውን ይዝ ደሌና በእምነት እናአቱ እንወጽእ ሰባት ነገራት ኦቨርካም ከም እንገብሮም አርጊትና እንፈልጥ ሰባት እዚ ኻ በምንታይና መስልኩም እምነት ብዘይ ግብር እንታይ ሙትያ አብልብኻ እምነት አለን እንተዳልካ ሁሉ ጊዜ እንታ ክትገብር አለካ መስልኩም ኣብቲ አቦኻ ዘለዎ ክትርከብ ክትከል አለካ መርአያ ናይ እምነት ካንታ ይመስልኩም ኣብቲ አቦ ዘለዎ ኣብቲ ማዕድታት ናይ ጎይታ ክትርከብ አለካ ኣብ ናይ ጸሎት ቦታ ዘይ ትርከብ እንድሕር ዳ ኮይንካ ሕብረት ምስ አምላኽ ዘይብልካ እንድሕር ዳ ኮይንካ ሲ ከመይ ጌርካ ይኸሞ ተረዲኹምኒ እምነትካ ኤክሰርሳይዝ ወይ ድማ እምነትካ ቢውልት ትገብረሉ ቦታ አበይ መስልኩም ኣብቲ ናይ ጸሎት ቦታ ኣብቲ ምስ አምላኽ እትራኸበሉ ቦታ ኢየሱስ ክርስቶስ ጎይታ ስለዚህ ጎይታ ኣብ ህይወትኩም ግድ ዝበለኩም ቦታ ሁሉ ይኽእል ይኸውን
you have to check it ኣብ ህይወትኩም እግዚአብሔር በዚ ሕለፉ በዚ ጌርኩም ቀድሙን ዝበለኩም ቦታ ክህሉ ይኽእል ይኸውን ኢየሱስ ጎይታይ ኢየሱስ ክርስቶስ ኣብዚ ቃል እዚ ተዳሪእና ሓሙሽተ ዓሳን ክልተ ዓሳን ሓሙሽተ እንጀራን ገይሩ 5000 ህዝብ መጊቡ ሓቂ ደን ኩሉ ነገር መሊኡ ኩሉ ነገር ሰሊጡ ጎይታ ግን እንታይ ገበረ ብለና ርእሱ አግሊሱ እንታይ ገበረ ብለና አውጽ ማውንቴን ጸለየ ብለና ኣብዚ ቃል ብጣዕሚ ዝገርመኒ ነገር ደሎ እንታይ ይተዳልና ኪዱ ሕለፉ ሁብሎም ከሎሲ እንታይ ገበሮ ምን መሲልኩም ገዲፍዎም አይኮነን ዳይዳ የዒንቱ ግን ምሳታቶም ነይረን ምናልባሽ ኣብቲ ናይ ዮሐንስ ደሎ እንተ ዳሪኢናዮ ከምዚ ዝብል ቃል ኣሎ ብጣዕሚ ትገርመኒ እታ አንብበለይ እታ ዮሐንስ ወንጌል 6:48 ነው ያዘላ መስለኝ እንጌራ ህይወት አነ እየ ነን 6:48 ሶሪ ማርክ 6:48 ክብል ተን ስቶሪ ኣብ ሰለስቲን እንደለዋ ተመሳሳሊን the same story ኮይኑ ግን ማርቆስ ዝገለጸሉን ማቴዎስ ዝገለጸሉን ዮሐንስ ዝገለጸን ገለገለ ፍሉይ ክስታይ ስለዘለየ ንፋስ ብቅድሚኦም ነበረሞ ክኸዱ ከለው በማዕበል ክጭነቁ ረአዮም ሪኹም ኢየሱስ ክርስቶስ ካባታቶም ካብ 25 ስጋዕ 30 ስታዲስ ድማ ካባታቶም ርሒቁ ነበር ያትብል ኢማጂን 8 ኪሎሜትር 7 ኪሎሜትር ካባታቶም ርሒቁሎ ኢየሱስ ምሳታቶም አይነበረን ግን በማዕበል ክጭነቁ እንታይ ገበሮም ብለና ረአዮም የዒንቱ ኩሉ ጊዜ አባኻየን አሜን የዒንቱ እግዚአብሔር ኩሉ ጊዜ አባኻ አምርአየን አሜን እዚ ክትአምን ክትፈልጥ ክትክእል አለካ አሜን የዒንቱ እግዚአብሔር ኩሉ ጊዜ ነቶም ናኡ ካልአይ ዜና 16 ላረኢለ የዒንቱ እግዚአብሔርና በዘላ ምድሪ የዒንቱ እግዚአብሔርና በዘላ ምድሪ ይዘራ ስለዚህ የዒንቱ እግዚአብሔር ኣብ ልዕሊኻየን የዒንቱ እግዚአብሔር ኣብ ልዕሊኽየን እዚ አርግና እንፈልጥ ይግባአና ኢየሱስ ክርስቶስ ካብ 25 ስጋዕ 30 ስታዲስ ይብለና 7 ስጋዕ 8 ኪሎሜትር ማለት እዩ እንዳ ኢዮባ ገዛ ማለት ኢየሱስ ጎይታይ 8 ኪሎሜትር ኩልኩም በጽሕኩም ስለ ዝነበርኩም ኩልና በጽሕና ነርና ካብዚ ክንምንታይ ድራይቭ ጌርናስ we know it right ስለዚህ ክንዲዚ ኪሎሜትር ካባታቶም ዲስታንስ ተፈልዩ ክነሱ የዒንቱ ግን አበይ ነረን ምሳታቶም ነረ ኢየሱስ ጎይታይ ስለዚህ ኩሉ ጊዜ ኢየሱስ ኪድ ክብለካ ከሎ ስቂሉ አይኮነን ተሰደካ he is still with you in spirit he is still with you ምሳኻ አሎ ምሳኺ አሎ ንዓና ክልእኸና ከሎ ስጋዕ መወዳእታ ዓለም ምሳኻትኩም ይብለና ኢየሱስ ጎይታይ ስለዚህ ኣብዚ ቃል እዚ ከዓ ኢየሱስ እንታይ ገበረ ብለና ንሱ he go for private ገዛ ርእሱ ፈልዩ ምስ አቦ ክዛራረብ እንታይ ገበረ ፈለየ ገዛ ርእሱ ፈለየ ነቶም ደቂ መዛሙርት ግን እንታይ ገበሮም ብለና አይ ሓደጎምን ይብለና ኢየሱስ ጎይታይ ጥቅስ 23 ክዛረብ ከሎ ከምዚ ኢሉሎ ነቶም ሰብ አሰናቢቱ ክጽሊ ናብ ብሕት ዝበለ ከረን ደየበ ምድሪ ምስ መሰየ ከዓ ኣብኡ በይኑ ነበረ ኢየሱስ ጎይታይ always what we have to think crowd ነገራት መስለጠልና ነገራት መስቀናዓና ማዓሲና ንጋገመ ሲልኩም ማዓሲ ጸላእ መጪ ነቲ ናይ እግዚአብሔር በረኸት ካባና ኮስቶ ዝደል መሲልኩም መስለጠልና መስቀናዓና ታይ ንገብር መሲልኩም we relax ኢየሱስ ግን ኩሉ ምስተዓወተ ሓሙሽተ እንጀራን ክልተ ዓሳን ገይሩ 5 ህዝብ ምስ መገበ ናይ እግዚአብሔር ክብሪ ነቶም ህዝብን ንርእሱን ምሰርዓየ ብድሕሪ ታይ ገበረ ብለና ገዛ ርእሱ ፈለየ ብለና ኩሉ ጊዜ ማዓሲና ንጋገመ ሲልኩም ነገራት ክቀንዕ ከሎ ክሰልጥ ከሎ ሽዑ ንአምላኽ ዘለና ፍቅሪ ይዝሕል ሽዑ ምስ አምላኽ ዘለና ሕብረት ይጎድል ሽዑ ኢና
ናይ መጥቃዕቲ ግዳይ ንኸውን ስለዚህ always እንታይ ክንገብር ኣለና ነገራት ክሰልጥ ከሎ ነገራት ክቀንዕ ከሎ ነገራት እግዚአብሔር ናመኩንዋን ከምጾም ከሎ ገዛ ርስና ገና ናይ ምፍላይ ህይወትና ሽዑ ዝያዳ ክበዝሕ ይግብኦ ዝያዳ ጎይታ ሽዑ ከማ ይደለካ ንአብርሃም ተዳሪእና ያሲ እቲን 25 ዓመት ተጸቢዩ ዝረኸቦ ኢሳቅሲ ምስ ረኸቦ ምስ ዓበየ እንታይ ኢልዎ 22 ዘላ ጥቕሲ ሓደ ብበለ ዘፍጥረት ናሞ ከረን ሞርያ ኸድካሲ ተተፍቅሩ ሓደ ወድኻ ሰዋ አለ ኢልዎ እግዚአብሔር ኣብ ህይወትና ቀዳማይ ክኸውን ይዝደሊ ድሕርዝ ነገር እዚ ከዓ ኮነ አምላኽና አብርሃም መከሮ በሎውን አብርሃም ንሱ ከዓ እኔኹ በለ እምበኣር ነቲ እትፈትዎ ሓደ ወድኻ ይስሐቅ ውሰድ እሞ ናብ ምድሪ ሞርያ ኪድ ኣብኣ ድማ ኣብ ሓደ ካብቲ ኣነ ዝነግረካ ኣኽራን ንዝሃርር መስዋዕቲ ሰዋዓዮ በለ ክብርን አምላኽ ሪኹም እግዚአብሔር ኣብ ህይወትና ቀዳማይ ክኸውን ይዝደሊ ብጀኩኡ ካልእ ክህሉ አይደሊኒ ንሱ ጥራይ በይኑ ንልብና ክቆጻጸሮ ይዝደሊ ክንባረኽ ደሊና ዶ ክንሕጎስ ደሊና ዶ በቲ እግዚአብሔር ዝህበና yes ይደልዩ ቀዳማይ ናይ ህይወትና ክኸውን ግን አይደሊኒ that's why ነገራት ክበዝሕ ነገራት ክበረኸት ሁሉ ጸላእ ሽዑ ይዝመጽ ትፈልጡ ዲኹም ካብ መከራ ዘጥፍኦ በረኸት ዘጥፍኦ ሰብ ይበዝሕ ልብኻ ካብ እግዚአብሔር ንምሽፋት ካብ መከራ ንላዕሊ በረኸት ዝያዳ ፈታኒ ክትፈልጦ ዘይትኽእል ማለት እዩ እንድሕር ደኣ መከራ ኮይኑ ክትፈልጦ ፀገም የብልካ መከራ ናብ ጸሎት ይዝመልሰካ ካብኡ ንምውፃእ ናብ እግዚአብሔር ምጥባቅ ይዝሕግዘካ በረኸት ግን ካብ ምንታይ ይመስልኩም ካብ እግዚአብሔር ዝፈልየካ እግዚአብሔር ከዓ ኣብ ሙሉእ ህይወት ቀዳማይ ናይ ህይወትና ክኸውን ይዝደሊ ነቲ ቀዳማይ ምስ ገበርካዮ ቀዳማይ ካትዕወት መዓስ ኩሉ ግዜ መዓስ ነገራት መሰለጠ መዓስ እቲ ኩነታት ከምቲ ዝደልዮ ምስከደ ገና ንእግዚአብሔር እንታይ ክትገብሮ ኣለካ መሲልኩም ክትጽጉዖ ኣለካ ኢየሱስ ኩሉ ግዜ ባህሪኡ ነይሩ ከምኡ ነገራት ምስተኸናወነ ገዲፍዎም ናብ ማውንቴን እታ ሉቃስ ዘላስከ ምዕራፍ 5 ብበለ 15 ዘላ መስለኒ15 16 ብዛዕቡ ድማ ኣዝዩ ወረወፀ ብዙሃት ህዝቢ ከዓ ሰምዕዎን ካብ ሕማሞም ክሓውዩን ናብኡ ተዓከቡ ንሱ ግና ናብ በረኻ እናግለሰ ይጽልይ ነበረ ሪኹምኒ ብዙሃት ሰባት ብኡ ይፍወሱ ኣለዉ ብዙሃት ሰባት ይቐንዓሎም ኣሎ ነቲ ዝመጹ ዕላማ ሲፍጽሙ ኣሎ ኢየሱስ ጎይታ እዩ እሱ እንዳተኸናወነ ከሎ ግን እቲ ሕብረት ምሰቦ ዝያዳ ዝጠንከረ ነይሩ ነቶም ደቀ መዛሙርቲ ብግዲ ክሳዕ ዝብሎምሲ ንርእሱ ክፈሊ ወሲኑ ቶም ደቀ መዛሙርቲ ብግዲ ክሳዕ ዝብሎም certain things he is all knowing God ኩሉ ዝፈልጥ አምላኽ እዩ ኣብቲ መወዳእታ ክንሪኦ ኢና እንታይ ገበሩሉ ብለና ንስኻ ወዳ አምላኽ ኢኻ ኢሎምሲ ሰገዱሉ they worshiped him ኣብ ምድሪ ኮይኑ ስግደት ይቕበል ነይሩ ኢየሱስ ጎይታ እዩ ኢየሱስ አምላኽ እዩ ኢየሱስ ማዕረ አቦን ማዕረ መንፈስ ቅዱስን እዩ ኢየሱስ ጎይታ እዩ ኣብ ምድሪ ከሎ ስግደት ይቕበል ነይሩ ኢየሱስ ጎይታ እዩ ኢየሱስ ጎይታ እዩ ስለዚህ ኢየሱስ ጎይታ ክነሱ ኩሉ ዝፈልጥ አምላኽ ክነሱ ግን ኣብ ምድሪ ኮይኑ ሓደ ነገር ካብቲ ናቱ ካራክተር እንመሃሮታዩ ገዛ ርእሱ እናፈለየ እንታይ ይገብር ነበረ ኣብኡ ኸይዱ ይጽልይ ነበረ ይብለና ኣብ ህይወትኩም ክንደይ ግዜ መንፈስ ቅዱስ ሓቲትኩም ገሊኡ ተኣዚዝኩም ኣለኹም ገሊኡ ኣይተኣዘዝኩምን ኩሉ ግዜ ኮንሽስ ኦፍ ዘ ስፒሪት ክትኮኑ ኣለኩም ብፍላይ ነገራት መቕናዕ ክበዝሓሉ ከሎ ኣብ ትሽዑ ግዜ ብዙሕ ግዜ ሰባት ፍቅሮም ዝጎድል መዓስ እዩ
ነገራት ምስተኸናወነሎም ኩሉ ግዜ ግን ንሕና ናብ ጎይታ ኣብ ምምጻእ እምነት ብዘይ ግብሪ ምውት ያይለኩም ናይ እምነትና መግለጽ ኩሉ ግዜ ኣብቲ ኣቦ ዘለዎ ኣብቲ ህልውና ኣምላኽ ዘለዎ ኣብቲ ናይ እግዚአብሔር ማዕዲ ዘለዎ ብዲሲፕሊን ምርካብ ኢየሱስ ጎይታ እዩ ናይ ጸሎት ቦታ ናይ ቃል ኣምላኽ ቦታ ከምኡ ናይ ሕብረት ቦታ እግዚአብሔር ዘለዎ ምናልባሽ እግዚአብሔር ሰውእ እውን ክብለካ ክእል ገለ ገንዘብ ኣውጪኻ ወይኒ ድኻታት ወይኒ ዝኾነ ወይኒ ማሕበር ኣብ ዝኾነ እግዚአብሔር ጋይድ ኣብ ዝገበረካስ ግበር ክብለካ ይኽእል ትእዘዝዶ that's most important ምክንያቱ እግዚአብሔር ንአብርሃም ታይ ገበሮ ብለና ሞኮሮ እግዚአብሔር ይሙክሪ እግዚአብሔር ይሙክሪ ኣሕዋተይ ብዙሕ ግዜ ኣብ ህይወትና እንታይና ተማሂርና መሲልኩም እግዚአብሔር ፍቅሪ እዩ እግዚአብሔር ኩሉ ዝኽእል ኣምላኽ እዩ ኣጆኹም ኣብ ድኻምኩም ኣብ ምሕላልኩም ኣጆኹም እዚና ተማሂርና ኢየሱስ ክርስቶስ ግን ከምኡ ጥራይ ኣይነበረን ብዘይ ምእማኖም ታይ ገበሮም ይድብለና ገንሖ ገሰጾ ናይ ክርስቶስ ናይ ፍቅሪ መግለጺ ኣጆኻ ጥራይ ኣይኮነን እንታይ ዳ መግናሕቲ እዩ ምምላስ እዩ ኢየሱስ ጎይታ እዩ ስለዚ ኣብዚ ቃል እዚ ኢየሱስ ርእሱ ክፈልይ ዝገበሮ ነገራት ምስተኸናወነ ነገራት ምሰለጠ ርእሱ ክፈልይ ዝገበሮ ካብኡ ክንመሃር ምእንቲ ገዛ ርእስና ዲሲፕሊን ከነትሕዝ ምእንቲ ኢየሱስ ጎይታ እዩ እግዚአብሔር ኣዝዩ ክእዝዘካ ከሎ ተሪሪት ጎደና ምስ ሓለፍካዮ እትረኽቦ በረኸት ግን ኣሕዋተይ ኣም ቴሊን ዩ ካብ ሰብ ክሳዕ ዘይኮነ ብእግዚአብሔር ሕሰቡ ብዓቕሚ ኣምላኽ ሕሰቡ እግዚአብሔር ክባረኸካ ከሎ ብዓቕምኻ ኣይኮነን ዝባረኸካ ብዓቕሙ እዩ ዝባረኸካ ኢየሱስ ጎይታ እዩ እቲ ኣብ ዙርያኻ ዝመጽእ ኦፖርቹኒቲስ ሓንቲ ክልተ ኣይኮነን መሪፅካ ኢኻ ትሰርሕ መሪፅካ ኢኻ ሓደ ነገር ትስጉም ማለት እዩ ኢየሱስ ጎይታ እዩ ስለዚ እግዚአብሔር ኢየሱስ ርእሱ ምፍላይ ካመሃረና ርእስና ምፍላይ ክንመሃር ኣለና ማለት እዩ እቲ ጥበብ ኣበይ ድፈስስ ኣብቲ ርእስኻ ምፍላይ እዩ እቲ ናይ እግዚአብሔር ህልውና አንደርስታንዲንግ ዝህልወካ ኣብ ጫቕጫቕ ኣብ ድምፂ ዘለዎ ኣብ ብዙሕ ዕላል ፀወታ ሰሓቕ ብላዕ ወሲተ ወኻዕታ ኣብ ዘለዎ ድምፂ ኣምላኽ ከተደልዮ ከቢድ እዩ ርእስኻ እንተደኣ ፈሊኻ ግን you know it ኣጸቢቕካ ትርድኦ ኢኻ ኢየሱስ ጎይታ እዩ ስለዚ ኩሉ ግዜ ካብ ክርስቶስ ንመሃሮ እንታይ እዩ ተዳልና ገዛእ ርእስኻ ምፍላይ ገዛእ ርእስኻ እንዳፈለኻ እንታይ ምግባር ምጽላይ ታ መዝሙር ዳዊት 18 ዘላ አስቀምበለይ ኢየሱስ ጎይታ እዩ 0 ጀምር ወእግዚአብሔር ኃይለይ አፍቅረካይ 0 ታ ካፒታል ዕሊ አይደል ኦዋ አለዋ ናይ ዳዊት መዝሙር ምስጋና ንሊቀ መዘምራን እግዚአብሔር ካብ ኢድ ኩላቶም ጸላዕቱን ካብ ኢድ ሳኦልን ምሰናገፎ ዳዊት ባሪያ እግዚአብሔር ቃላት እዚ መዝሙር እዚ ከምዚ ኢሉ ንእግዚአብሔር ዘመረሉ ሪኹም ካብ ኢድ ኩሎም ጸላዕቱ ምሰናገፎ ዳዊት ናበይ ተመሊሱ ናብ ምዝማር ካብ ኩሎም ጸላዕቱ ምሰዕረፎሲ ናብ ምብላዕ ምስታይ ኣይኮነን ከይዱ ናብ ምንታይ ደኣ ናብ መሰዊዒ አንብበለይስከ ሕጂ ጠቕሳ ሓደ ክልተ ወእግዚአብሔር ኃይለይ አፍቅረካይ እግዚአብሔር ሲ ከውሃይ እርደይ መናገፊየይ አምላኸይ ዘሓድመሉ ጸግአይ ዋልታይ ቀርኒ ምድሓነይ ልዕል ዝበለ ከውለይ እዩ ይኹን ኢየሱስ ጎይታ እዩ ካብ ኩሎም ጸላእትኻ ምስ ዕረፈካ ትዝምሮ መዝሙርቲ ብኡ ትዓርፍ ኣይኮንካን ካብ ኩሎም ጸላእትኻ ምስ ዓረፍካ ገዛኻ ኣይኮንካን ትቕመጥ ካብ ኩሎም ጸላእትኻ ምስ ዓረፍካ እንታይ ኢኻ ትገብር መዝሙር ኢኻ ትዝምር ከናፍርካ ኢኻ ትኸፍት መሊስካ ኢኻ ዲሲፕሊን ትኸውን
መሊስካ ካናብቲ መሰውእ ትምለስ ኢየሱስ ጎይታዩ ስለዚህ ኩሉ ጊዜ ኣብ ህይወትኩም ገዛእ ርእስኩም እንዳፈለኩም ምስ ኣምላኽ ሕብረት ምግባር ከተቋርጹ ይብልኩም እቲ ሰክሬት ኣው እዩ ዘሎ እቲ በረኸት ኣው እዩ ዘሎ እቲ ናይ እግዚአብሔር ህልውና ኣው እዩ ዘሎ ነቲ ዝመጽእ ግሎሪ ኢኻ ትዳሎ ዘለኻ ነቲ ዝመጽእ ዘሎ ፈተናስ እንታይ ትኾን መሲልኩም መሊስካ ኢኻ እንታይ ትገብር ዓቕሚ ትድልብ እቲ እናትካ ጥራይ ዘይኮነ ናይ ካልኦት ሰባት ፈተና ንምዕራፍ እንታይ ትኸውን መሲልኩም ዓቕሚ ትድልብ ማለት ኩሉ ጊዜ ኣብ መሰውእ ዝጸንሐ ሰብ ንኻልኦት ሰባት ንምጽንናዕ እዩ ዝኸውን ናይ ካልኦት ሰባት ሕቶ ዝፈትሕ ሰብ እዩ ዝኸውን ናይ ካልኦት ሰባት ሽግር እንታይ ዝገብር ዝፈትሕ ምኽንያት እዩ ዝኸውን ንርእስኻ እንተ ደይ ተጸናኒዕኻ ግን ንኻልኦት ከተጸናንዕ ኣይትኽእልና ምክንያቱ መጽሓፍ ቅዱስ እንታይ ኢሉ በቲ ንርእስና እነጸናንዓሉ ምንጽንናዕ ንኻልኦት ምጽንናዕ ምንቲ ክንክእልሲ ብእዋን ፀበባና ዘጸናንዓና ንሱ እዩ ስለዚህ በቲ ንርእስኻ ተጸናንዓሉ በቲ ንርእስኻ ዝፈለኻሉ ብኡ ኢኻ ንኻልኦት ኢንካሬጅ ትገብር ብኡ ኢኻ ንኻልኦት ጉዳዮም ትፈትሕ ብኡ ኢኻ ንኻልኦት ኣብ ልዕሊ ማዕበላት ክኸዱ ምኽንያት ትኾኖም ማለት እዩ ኢየሱስ ጎይታ እዩ ኣብዚ ቃል እዚ እንተ ደኣ ርኢናዮ እዞም ሰባት እዚኣቶም ባሕረኛታት እዮም ነይሮም ሓቂ ካብቲ ዝገርመኩም ነገር ከዓ ኢየሱስ ክርስቶስ ምስቲ ማዕበልን ጉዳይ ኣይነበሮን ካብቲ ዝገርመኒ ኣብዚ ጥቕስ እዚ ማለት እዩ እቲ ማዕበልሲ ስቲል እንታይ ይገብር ነይሩ ኢየሱስ ክርስቶስ ባሕሪ ገይሩ ብማይ ገይሩ ናባታቶም ክመጽእ ከሎሲ ስቲል እቲ ማዕበል እንታይ ይገብር ነይሩ ይዓፍር እዩ ነይሩ ነቲ ማዕበል ከታ የገበሮን ኣይገንሖን ማዕበል ይብላሎ እሱ ከዓ ባሕሪ ገይሩ መጽዮ ስጋዕ ዝውድኡ ኣብዛ ታሪኽ እዚኣ ኣዝያ ትገርመኒ ነገር ምስቲ ማዕበል ጉዳይ ኣይነበሮን ሓደ ጊዜ ህይወትና ንምንታይ ኣመሲልኩም ፍራስትሬትድ ትኸውን ደየለ ሲስተም ክንዋጋእ ጊዜና ንሕልፎ ኤነርጂና ይጠፍእ እሞ ደን ደይ ተቐየረ ምስ ረኣናዮ ከዓ እንታይ ንኸውን እግዚኣብሔር ሕቶ ዘይምልስ ይመስለና እቲ ዝረክስ ኣዝዩ ይርከስ ኢሉ እቲ ዝቕደስ ከዓ ኣዝዩ ይቀደስ ምስቲ ናይ ዓለም ሲስተም ንምውጋእ እውን ክስታይ የብልናን አንለስ መንፈስ ቅዱስ ጋይ ተገይርካ ኦኬ go ahead ተዘይኮነ ኣብዚ ታሪኽ እዚ ካብቲ ዝገርመኒ ማዕበል እና ሃመመ ከሎ ማዕበል እና ዓፈረ ከሎ እቲ ህቦ ብላ ትንፋስ ኣሎ ኢየሱስ ክርስቶስ ግን ባሕሪ ገይሩ ናባታቶም መጸ ይብለና ኣሜናይ ኩነታት ኣለኻ ብዘ የገድስ ኢየሱስ ኣብ ልዕሊ ማዕበላት እንዳ ተጓዓዘ ናባኻ ክመጽእ ኣብ ልዕሊ ፈተና እናኸደ ኣብ ልዕሊኻ ክመጽእ ይብለካ ኣለኹ ኢየሱስ ጎይታ እዩ ስለዚ ኢየሱስ ኣብዚ ተዳሪእናዮ እቲ ኩነታት ከም ዘለዎ ከሎ እቲ ነገራት እቲ ማዕበል እናሃለዎ ከሎ እንታይ ገበሮም ይብለና ብማእኸል ባሕሪ ናባታቶም መጸ ይብለና ኢየሱስ ጎይታ እዩ ኣብቲ ጥቕሲ 24 ክዛረብ ከሎ እንታይ ኢሉ እታ ጃልባ ድማ ኣብ ማእኸል ባሕሪ ነበረት ምስ በጽሐት ግና ንፋስ ብቅድሚኦም ነበረ ብማዕበል ድማ ትጭነቕ ነበረት ኢየሱስ ባሕሪ እናኸደ ብራብዓይ ምቃለይቲ ናባታቶም መጸ ኣብዚ ካብ ዝገርመኩም ረእዩ ብራብዓይ ምቃለይቲ ናባታቶም መጸ ብለና ኢየሱስ ክርስቶስ ኣብ ጸሎት ክንደይ ሰዓታት ይሕሊፉ መሲልኩም ካብ 6 እስካዕ 9 ሰዓት he was in prayer ኣብ ማውንቴን ገዲፍዎም ከይዱ ምሽ በቲ ቀዳማይ ምቃለይቲ ገዲፍዎም ዝኸደ ብራብዓይ ምቃለይቲ መጽዮም ሰዓት 3 ከባቢ ወይ ድዕድዩ 4 ዘሎ ማለት እዩ ስለዚ ካብ 6 ሰዓት እስካዕ 9 ሰዓት ኣብ ጸሎት ነይሩ ኢየሱስ ኣብ ጸሎት ኩሉ ግዜ ዝተዓወተ ኣብ ኩነታት ክዕወት ናይ ግድን ናይ ባሕቂ ይድብለኩም ደለኹ ኣብ ጸሎት ዝተዓወተ ሰብ ኣብ ኩነታት ክዕወት ናይ ግድን ጥራይ እንታይ የድሊ ኣብቲ ጸሎት ግን ዲሲፕሊን ምግባር የድሊ ካልኣይ ዲሲፕሊን ጥራይ ደይኮነ ከዓ ኮንሽስ ምዃንካ የድሊ ሓደ ግዜ ክንጽልይ ከለና ኣብቲ ስፍራ ጸሎት ኣለና እቲ ልብና ግን ኣብ ቃል እዩ ዘሎ የለን ልብኻን ሓሳብካን ሒዝካ ኣብቲ ስፍራ ጸሎት እንተ ደኣ ተረኺብካ ግን
ኢየሱስ ኣይሕፍርኒ ኢየሱስ ጎይታይ ስለዚህ ኩሉ ኣብዚ ካብቲ ዝገርመኒ ከዓ ትማዕበል ድማ ትንፋስ ቅድሚኦም ነበረ ይዝብለና እዞም ሰባት እዚኣቶም ናብ ማዕዶ ንሳገር ይልዎም እቲ ተዋሂብዎም ዘሎ ሚሽን እቲ ተዋሂብዎም ዘሎ ዕላማ ኣብ ቅድሚኦም ዝኽልክሎም ዘሎ ጸላይ ኩሉ ግዜ ጸላይ ኣብ ቅድሚኻ ይድኽልክለካ ረጊጽካዮ ክትሓልፍ ኢኻ ተጸውዒኻ ክርስቲያን ልክ ዳግም ምስ ተወልደ ብክርስቶስ ምስ ኮነ ኣብ ስፍራ ውግእ እዩ ኣትዩ ናይ ብሓቂ ማለት ኣብ ስፍራ ውግእ እዩ ኣትዩ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ምስ መናፍስቲ እከ ኣብ ሰማያት ኢሉ ከም ክርስቲያን ከም መንፈሳዊ ብስጋ ንዋግኦ ውግእ የለን ብስጋ ንሕዞ እዚ ሽጉጥ የለን ብመንፈስ ግን ኩሉ ግዜ እንታይ ክንከውን ዕጡቃት ክንከውን ኢና እንታይ ኮይና መሲልኩም ተጸውዕና እንድሕር ዳ ዘይተዓጥቀ ቦታ እንድሕር ኣለና ኮይኑ ጸላኢ ወርዊሩ ኣብታ ዘይተዓጥቀት ቦታ እያ ጎልያድ እንተዳሪእኹሞ ዘይተዓጥቀት ቦታ ነይራቶ ኣብታ ዘይተዓጥቀት ቦቱ ዳዊት ኣባእቲሉ ሕጂ ዘይተዓጥቀ ቦታ እንድሕር ኣለካ ትደኽመሉ ቦታ ኣብኡ ኩሉ ግዜ ትወድቀሉ ትትስዓሉ ቦታ እንድሕር ኣለካ ኣብኡ ይሰል ጸላኢ ዝመፀካ ባይ ዝሃርመካ ኩሉ ግዜ ከዓ ናይ ጸላኢ ኣድቫንቴጅ እንታይ እዩ he is always spiritual እቲ ውግእ መንፈሳዊ ስለ ዝኾነ ናቱ ኣድቫንቴጅ እንታይ እዩ he is always a spirit ሕጂ ንሕና ግን እንታይ ንሕና ድዋሊና ናይ መንፈስ ክስታይ ኣለና ባህሪ ኣለና ናይ ስጋ ድማ ኣለና ስለዚ ኣብቲ ናይ ስጋ እንተደኣ ኣቲና ንሱ ይዕወት ተረዲኹምኒ ኣብቲ ናይ መንፈስ እንተደኣ ሃሊና ግን by default نحن عوتاتنا يسوع قويتاي أبتو position كان ده هردا هاللي غاسي اسقع عوتيها يسوع قويتاي سلازي تلا كل جزء نابتي جزء أبير استزار بالك نابتي أملاك زمد بالك نقدر نخيت بس حبقت مين خايت خلك لك يسوع قويتاي القادة كقدم يفتن ذي انتايو قدميهم كخلكلهم يفتن امبر اي تعوتن كل جزء 100% assurance አለው ኣብቲ ፍቃድ አምላኽ ምዃን ኣብ ፍቃድ አምላኽ ፈተና የለን አይኮነን እቲ ዓወት ግን ሚኢትኻ ሚኢቲ ናትካይ ንምንታይ ክርስቶስ ርእሱ ደርኤሉ ቦታ ስለ ዝኾነ ፈተና ምምጻእ ማለት ሲ ወደ አምላኽ አባኻ ምግሃድ ማለት እዩ ሓደ ሰባት ዝገርመኒ ካብ ኣብዙሕ ጭንቀት ኣብዙሕ ፈተና ኣብዙሕ مش بأمره تحاسبه زي تخل فتنا يأتوا ما مسوات أجن نخمس كروس أنت جبروا مسيلكم يحبوه وي كم تي أبغزي فتنا زنبوروا the same thing تحبي أمي خد وي زخونة خسر جبروا كم يكونن جابير ود أملاك رؤوس خري إلوز جلوس أو إيه سلزي هذا جزي هذا هاو أنت إليه جابير سأبنا جرابي وتجيرو ግን በቃ ከም ኖርማል ከም ዝኾነ ገለመለ ረኺቤ ማለት ብራዘር እዚ ቴስቲሞኒ እዚ ናትካ ይኮነን ናትና ኢለ ንምንታይ ካትሓብኦ ዘለኻ ኢለ እዚ ምስክርነት እዚ ሲ ናትና ኣምላኽ ኣብ ማእኸልና ኮይኑ ዝገበሮ ምዃኑ እየ ዝፈልጥ ኢለ ሕጂ ስኻ ወላ ተደይ ተዛሪብካ ኣሎ ኣነ ክዛረበሉ ኢለ ኢየሱስ ጎይታ ኣምላኽ ኣብ ሰለይ ሓወይ ሓድሽ ነገር ገብር ከለኮ that testimony is not only for him it is for us ناتنا امنت بيلتم انت خون املاخ ما اخلنا له من انت خنبل كو اغزابير زغبر زلو ناتي جيرت راي نحرو سيدي دعمو سبنناتو تراي كصبي كله ممعانت له اغزابير بب معانتو غبرو زدلينا تامرات الله ስለዚህ እግዚአብሔር ከምቶም ተራ ዝመጹ ናይ ህይወት መስርሕ አይንቀበሎ ኢየሱስ ጎይታይ እግዚአብሔር አባኻ እንደርዳ ሐድሽ ነገር ገይሩ ተስቲፋይ ተዛረበሉ
እግዚአብሔር ኢምፖሲብል ዝኾነ ነገር ኣብ ህይወተይ ገይሩ ከምዚ ፍርሃት ነይርኒ ከምዚ ሽግር ነይርኒ ከምዚ ጸገም ክመጸኒ ኢለ ፍርሃት ነይርኒ እግዚአብሔር ግን ካብ ኩሉ ፍርሃተይ ያናጊፍኒ you need to testify حقኛ ምስክርነት ነፍሳት አይገብር እግዚአብሔር ክሰርሕ ከሎ ንምንታይ ይሰርሕ መሲልኩም ኣማ ኣኸልካ ከም ዘሎ ርእሱ ብዘይ ምስክር ስለዘይ ሓድግ እቲ ናይ ካልኦት እቶም ካልኦት ካ በትናትካ ምስክርነት አይኾኑ ኦ ድሕሪኡ am the next እዮም ድብሉ እምነት እዮም ቢልት ዝገብሩ ገዛ ርእሶም መንፈሶም ሓፍ ይብል ኣብ እግዚአብሔር ተስፋኦም ደይቋርጭ ይኸውን ማለት ኢየሱስ ጎይታይ እግዚአብሔር ይኽእል ስለዚህ ኢየሱስ ባሕረ ገይሩ ድማ ናባታቶም እንታይ ገበር ብለና መጾም እቶም ደቅ መዛሙርቲ ባሕረ ክኸይድ ከሎ ምስ ረኣይዎ ምትሃት ኢሎም ሰንበድሞ ፈሪሖም ጨርሑ ግና ኢየሱስ ብእንቡ ኣጀኹም ኣነ ኣይትፍሩ ኢሉ ተዛረቦም ዝገርም እዩ ኣብዛ ቃል እዚኣ ንመጀመርታ ግዜ እንታይ ገበሮምን መሲልኩም ኣይገንሖምን ምትሃት ኢሎም ክፈርሑ ምትሃት ኢሎም ክጭድሩ ከለው ኣጀኹም ኢልዎም እግዚአብሔር መጀመርታ ኣብ ህይወትና እንታይ ይገብርኒ መሲልኩም ኣይጋናሕኒ ወይ ድማ ዝኾነ ክንወድቕ ክንትስ ወይ ውን ተስፋ ክንቆርጽ ገለ ክንከውን ከለና መጀመርታ እንታይ ዝገብረና ኣጆኻ ኣነ ምሳኻ ኣለኹ ይብለካ ኩነታትካ ከም ዘለዎ ኣይክውድእኒ ይብለካ ናብቲ ዝተዛረብኩኻ ከብፅሓካ ይብለካ እዛ ኣነ ትብል ደላ ከም ኣነ ንሜሪ ዝብሎ ኣነ ኮ ኣጆኻ ገለ ኣይኮነትን እዛ ቃል እዚኣ the same ምስታ ኣብ ኤክሶዶስ 3:14 ዘላ እቲ ኣለኹ ልኢኹኒ ትብል exactly the same word ያ ኤሄ ኣሸር ኤሄ ይልዋሎ the same word ያ እቲ ኣለኹ ልኢኹኒ በሎም he is still present the same power the same ዝኾነ force እቲ ኣብ ብሉይ ኪዳን ኣብ ደቂ እስራኤል ካብ ግብፅ ኣውፅኡ ናብ ከነዓን ዘእተወ ኣምላኽ ኣነ ይብላሉ the same word ኢየሱስ ጎይታይ ሓደ ግዜ እቶም ፈሪሳውያን ንጎይታ እንታይ ገይሮሞ መሲልኩም ኣብ ዮሐንስ ወንጌል ምዕራፍ 8 ተማጉይቶም ኣለዉ አንብበለይሳ 24 እታ 58 ዘላ ክልቲአና አንብበለይ ስኻመን ኢኻ ኢሎሞ እቲ ኣነ ካብ ቀደም ዝነግረኩም ዝነበርኩ ኢልዎ ኣያም ይብላሉ መን ኣሎ ከም ኣኽብል ዝኽእል ኣብ ማእኸል ወላ ሓደ የለን ኢየሱስ ግና ኣነ ይብላሎ ኢየሱስ ጎይታይ ኣየናይ ሲትዌሽን ኣብ ህይወትካ ዘሎ ኣነ ይብላሎ ጎይታ ኣየናይ ማዕበል ኣብ ቅድሜኻ ኸልክልካ ዘሎ ኣነ ይብላሎ ኢየሱስ ኣሎ ሃሌሉያ he is still present ኃይሉ አይደኸመን he is the ancient of days ዳንኤል ታይዲልዎ እቲ ጥንታው ዓመታቱ ይልዎ ዓመታቱ ክቶ አይኩዳን ይብለና he is the same yesterday today and forever አሸር ከማ ኸብለና ጸኒሑ ኢየሱስ ክርስቶስ ትማልን ሎምን ንዘልዓለምን ንሱ ኣብዚ ተኣኻኺምና ዘለና ብስሙ ኢና እቲ እናቱ ህልውና ተዘይህሉ ነይሩ እቲ ናቱ ኃይል ተዘይህሉ ነይሩ እቲ ናቱ ክእለት ተዘይህሉ ነይሩ ምትኣኻኸብና ናይ ምትኣኻኸብና ምስጢር መን እዩ እሱ አንብበለይ ኣነ ድበለ 8:24-25 then 58 ኣነ ምዃነይ እንተ ዘይኣመንኩም ብኃጢአትኩም ክትሞቱ ኢኹም እሞ ስለዚ ብኃጢአትኩም ክትሞቱ ኢኹም ዝበልኩኹም ሽዑ ንሳቶም ንስኻ መን ኢኻ በልዎ ኢየሱስ ከኣበሎም ኣነ እቲ ካብ ቀደም እነግረኩም ዝነበርኩ እየ 58 ካ እቲ ካብ ቀደም ዝነግረኩም ዝነበርኩ እየ ኢየሱስ ከኣ ኣነ አብርሃም ከይተወልደ ከም ዘለኹ ብሓቂ ብለኩም ኣለኹ በሎም ሪኹምኒ ኢየሱስ
ገና 50 ዓመት ዘይገበርካ ኢሎሞ ኣነ አብርሃም ከይተወልደ ከሎ ነይረ ኢሎ ኣለኹ አሜን ኣለኹ ኢየሱስ ኣሎ ኢየሱስ ኣሎ ስለዚህ ቆም ይዝብል ደሎ ኣነ ተኻብ ቀደም ዝነግረኩም ዝነበርኩ ስለዚህ በእግዚአብሔር ክንተአማመን ይግባናል በኢየሱስ ክንአምን ይግባናል እምነት ካናይ ግልያ ናይ ህብረት አይኮነትን እምነት ናይ ግልያ ኣብቲ እዛ ታሪክ ብጣዕሚ ይፈትዋ ኣብቲ 28 ረይዎ ጴጥሮስ መሊሱ ጎይታ ንስኻ እንተ ኮይንካስ በማይ ናባኻ ክመጽ አዝዘን በሎ ንሱ ካና ዓበሎ እምነት እንታያ ናይ ግልያ እቲ ዘአመነ በማይ ታገብር ጀሚሩ ክጓዓዝ ጀሚሩ እምነት ናይ ህብረት አይኮነትን በህብረት ኮንካ እኮ ትዘራረብ ትኽእል ኢኻ ወላ ክትብል በቃ ኢየሱስ ጎይታ እዩ እዋ ንኽእል ኢና አጸቢቕና ንኽላይና ንደይብ ንውረሳ ክትብል ትኽእል ኢኻ እምነት ግን ናይ ግልያ ክሳዕ ክንደይ ሙሉእ ኢኻ that's the question በእግዚአብሔር ዘለካ ምትእምማን ክንዲ ምንታይ እዩ እምነት እንታያ ናይ ግልያ ስለዚህ ጴጥሮስ ታይኑ ንስኻ እንድሕር ኮንካ አዝዘኒ ምክንያቱ ይፈልጦ እዩ ድምፁ ይፈልጦ እዩ ኃይሉ ይፈልጦ እዩ ቅድሚ ሕጂ ኣብ ምስኡና ተጓዓዘ ከሎ እቲ ኢየሱስ ክርስቶስ ኃይሉ ዘርአየሉ ቦታ ርኢ ስለዚህ ብርግጽ ንስኻ እንድሕር ኮንካ ኦኬ አዝዘኒ ክመጽ ኣብ ልዕሊ ማዕበል ታገብር ጀመረ ብለና ከመላለስ ጀመረ ኣብ ልዕሊ ኩነታት ክትከይድ ይከኣል እዩ ኣብ ልዕሊ ዝኾነ ይኹን ሲትዌሽን ክትከይድ ይከኣል እዩ ጴጥሮስ ኣብ ልዕሊ ማያት ክኸይድ ርኢና ኢና ስለዚህ ይከኣል እዩ ኣየናይ ኩነታት እዩ ኣብ ህይወትኩም ዘሎ ኣየናይ ኩነታት እዩ ንነዊሕ ግዜ ዝተጓዓዝኩም ኮይኑ ዝመስለኩም ደሎ ምናልባሽ ካብቲ ዝነገሮም እኮ 6 ሰዓት እኮ ተጓዒዞም ክኾኑ ይኽእሉ እዮም ነዊሕ ሰዓት ተጓዓዙ ክመስሎም ይኽእል እዩ ባህረኛታት እዮም በትናቶም ዓቕሚ ፈቲኖም እዮም ኣይከኣሉን ኢየሱስ ምስ መጸግና ሃሌሉያ እቲ ኣነ ዝብለ ኣምላኽ ምስ መጸግና እቲ ኣለኹ ምስ መጸግና በማይ ከመጽእ ናባኻስ አዝዘኒ ኢልዎ ጴጥሮስ ድማ እንታይ ገበረ ብለና በማይ ናብ ኢየሱስ መጸ ያትብል ስለዚህ ኣብ ልዕሊ ኩነታት ክትመላለስ ትኽእል ኢኻ ኣነ ስለ ዝበልኩ ደይኮነስ እቲ ቃል ስለ ዝበለካ ይከኣል ምዃኑ እቲ ቃል እንታይ ጌርና እዩ ፕሩፍ ጌርና እዩ ስለዚህ ኣየናይ ኩነታት እዩ ፍቅርኩም ከጉድሎ ከተፍቅዱሉ የብልኩም ኣየናይ ኩነታት እዩ ንኣምላኽ ዘለኩም ኮሚትመንት ከጉድሎ ፍቃድ ክትብዎ የብልኩም ኣየናይ ኩነታት እዩ ትንግዚአብሔር ተጸቢኹም ሞ ዝደንጎየኩም ዝስማዓኩም ኢየሱስ ክርስቶስ ጎይታ እዩ ንሱ ጎይታ እዩ እሱ እንተዳ ፀዊዕካ ኣብ ልዕሊ ማያት ከተመላለስ ትኽእል ኢኻ ካብ መጀመርቱ ክሰዶም ከሎ ከምዘይ ጥሕሉ ፈሊጥ ይሰዲድዎም ኣብ ማይ ከምዘይ ሰጥሙ ፈሊጥ እዩ ሊእኽዎም እቲ ማይ ከምዘይ ያሸንፎም ፈሊጥ እዩ ሊእኽዎም ስለዚህ ኣብ ህይወትካ እግዚአብሔር ክልእኸካ ከሎ ኣብዚ ናይዛ ምድሪ እዚ ኣጉዕዞኻ ማንም ዘቆመካ ኃይል የለን ክሳራ መስል ክሳራ ግን ኣይኮነን ክብሪ ኣምላኽ እትሪእየሉ ቦታ እዩ መሊስካ ትሕደሰሉ ቦታ እዩ መሊስካ ናብ በረኽትካ እትስቀለሉ ቦታ እዩ መሊስካ ቅልጽም ኣምላኽ ኣብ ህይወትካ እትሪእየሉ ቦታ እዩ ጴጥሮስ ብጣዕሚ ይሐጉሰኒ ብዚ ካብቶም ሰባት ሲ እንታይ ገይሩ ኖ ኣነ ሕጂ ናይ ግሩፕ ያእኽለኒ ናይ ግለ ይሕሸኒ ኢሉ and he walk ንምን ማዓስዳ እዩ ክሰጥም ጀሚሩ እንተዳልና እቲ ወኪን ምግባርሲ ተኣምራት ካብ ምዃኑ ምሕሳብ ኣቋሪጹ ባህረኛ ምዃኑ ምሕሳብ ክጅምር ከሎ እዩ ኣሕዋተይ እግዚአብሔር ኣባኹም ዝገብሮ ተኣምራት ኣይትልመድዎ ኣምላኽ ኣባኻትኩም ዝገብሮ ዝኾነ ይኹን ነገር ኣይትልመድዎ ብለኩም ኣለኹ ኩሉ ግዜ ሓድሽ እዩ ኩሉ ግዜ ከዓ ኮንሽስ ኦፍ ኢት ኩኑ ሜዲቴት ኦን ኢት
ኣስተንትንዎ ኣነ ዝገርመኒ ኣብ መጽሓፍ ቅዱስ ኣብ መዝሙር ዳዊት ኮይኖም በዓል ዳዊት ብዛዕባ እቲ እግዚአብሔር ንባሕሪ ኤርትራ ከመይ ገይሩ ጨዲዱ ንህዝቡ ከም ዘሳገረ እናተዛረቡ ልክዕኩም ኢና ንገብር ዘለና ከምኡ እናተዛረቡስ ንእግዚአብሔር ባሪኾሞ ኣመስጊኖሞ ኣብ ህይወትካ ዝተገብረ ግዳኽ እንዴና ኣብ ህይወት ሙሴ ዝተገብረ ጌርና ንእግዚአብሔር ንባርኾ ኣለና ኣብ ህይወትካ ግዳኽ እንዴና ስለዚህ ኩሉ ጊዜ you need to have a meditation of life a life of meditation ኩሉ ጊዜ ናይ ምስትንታን ህይወት ንኹነታትኩም ኦቨርካም ትገብሩሉ ነገር እንታይ ይመስልኩም your meditation እቲ ኣምላኽ ኣባኻትኩም ዝገበሮ እዮ እቲ ኣምላኽ ኣባኻትኩም ዝገበሮ ተኣምራት ብምስትንታንኩም ነቲ ዝመጽእ ፈተና ትስሕቁዎ ኢየሱስ ጎይታይ ስለዚህ ጴጥሮስ ክጓዓዝ ጀሚሩ ናብ ጎይታ ምስ መጸ ግና እንታይ ገበረ ብለና ክጥሕል ጀመረ ብለና ናብ ይመጽ እኮ ናብ ጎይታ ብዙሕ ጊዜ ጸገም ማዓስ ይመስልኩም ነዊሕ ዕድመ ምስ ገበርና ናብ ጎይታ ሁሉ ንፈልጦ መስለና ንእግዚአብሔር ፈሊጥና ዝወዳእና ይመስለና that's why ኩሉ ጊዜ ህይወትና ካብ ምዝሓል ናብ ምዝሓል ያትኸይድ ካብ ተስፋ ምቁራጥ ናብ ተስፋ ምቁራጥ ያትኸይድ ወላ ተስፋ ምቁራጥ ተደይኮነ ግን ካብቲ ናይ ኣምላኽ ነገርስ ናብ ካልእ ሽፍት ትገብር ሓይልቶም መዝሙር ዳዊት ደላ 16 ከም በበለ ናብ ካልኦት ጻዕርንቶም ናብ ካልኦት ዝጎይሲ እንታይ ክገብር ይብለና ክበዝሕ ይብለና ሪኹም ኣብዚ ምስ በጽሓካ ትመጀመርታ ኢማጂን ኣብ ኣፍሪቃ ከለና how we were praying በቃ እግዚአብሔር ነዚ ናይ ፕሮሰስና ነገር ናይ ገለ ክሳዕ ክንደይ ጉዶ ኣነ ክንደይ ኣሕዋት ገለ ሰምዖም ከለኹ ኣነ እግዚአብሔር ከም ፀዋዕ ንፈልጥ ካናዳ ምስ መጻኹ መጀመርታ ትገብሩ በቃ ኣብ እዮ ክጽመዲ ኣብ ገለ ብዙሓት ኣሕዋት ከምኡ ይብሉኒ ግን ኣብዚ ምስ መጹ ትሪኦም ከዓ እቲ ናይ ናብራ ህይወት ከዓ የዝሕሎም ኣይተፍቅዱሉ ይኽብለኩም ደሊ ኣብ ልብኹም ዘሎ ፍቅሪሲ ካብ ምንዳድ ናብ ምንዳድ ካብ ፍቅሪ ናብ ፍቅሪ ክኸይድ ኣለዎ ክውስኽ እናለዓለ ጥራይ ክኸይድ ዘለዎ እዚ ክብለኩም ከለኹ ኣይነ ስራሕ ኣይኮነን ናይ ስራሕ ሰባት ኢና we know how many hours ንሰርሕ ኣብ ውሽጥኻ ዘሎ ፍቅሪ ትና ኣምላኽ ዘለካ ኮሚትመንት ግን ኣብዚ እንድሕር ጎዲልካ ንኣብነት የድብለኩም በዚ ከዓ ትትኮ ተርጀኹምኒ ባላንስ ከመይ ጌርካ ትገብሮስ you know it እንተ ደኣ ኣብ ኩሉ ነገር ዘየለካ እንድሕር ኮይንካ ግን ጸላኢ ንዓኻ ይድመፀካ ግዳይ ትኸውን ማለት እዩ ሕጂ ክትለምዶ የብልካን እቲ ናይ እግዚኣብሔር ተኣምራት ኣብ ልዕሊ ባሕሪ እኮ ብፍጹም ክኸየድ ደይከኣል ኮይ ወላ ባሕረኛ ኮንካ ኣይከኣልኒ ግደፎ ኣነ ሓምቢሰ ይክእልኒ ኢየሱስ ጎይታ እዩ ትፈልጡ ዲኹም ኣይኮነን ዶ ከምዚ ከማና ሓምቢሱ ዘይክእልሲ ወላ ባሕረኛ ኮንካ ኣብ ልዕሊ ባሕሪ ክትከይድ ኣይትኽእልና ኢየሱስ እንተ ደኣ ንዓ ዝብል ቃል እንተ ደኣ ልኢኹ ግን እቲ ናትካ ወኪን ከምዚ እንዳፈራሕኻ እንዳልካ ይኮንካ እንትኸይድ ከም ሓደ ሚልዮነር ከም ሓደ ቢልዮነር ወይ ድማ ከም ሓደ በዓል ስልጣን ኢኻ ወክ ትገብር እቲ ዝተዘረበካ ቃልሲ ጼርካ እዩ ዝኸይድ እንታ ቃል እንታይ ትብል መላእኽቲ ብእግሮም ክፀሩኻዮም እሞ በእዳዎም ክፀሩኻዮም እሞ አንብበለይ እስከሳ ኢየሱስ ጎይታ እዩ ኢየሱስ ጎይታ እዩ ብጎይታ ባህበልኩም ተሓጎሱ እግዚአብሔር አባኩም ተዛረቦ ነገር እንታይ ክገብሮ ይመስልኩም ክፍጽሞ እዩ ማንም ዘዓግቶ የለን ብቅድሚኹም ዝመጽእ ንፋስ ኣይክህሉኒ እቲ ዝተዘርበ ቃል ኩሉ እንታይ ይኸውን ይመስልኩም ክፍጸሚ ታዝኣመነት ከዓ ብርክትያ ኢየሱስ ጎይታ እግርኻ በእምነ ከይትዕንቀፍሲ ኣብ ልዕሊ ኣዳዎም ክጸሩኻዮም ሪኹም እቲ ዝተነግረካ ቃል እንታይ ይኸውን ይመስልኩም ክጸረካ እዩ እቲ ኣብ ልዕሊኻ ዘሎ ፕሮሚስ ኣብቲ ቦታ ከብጽሓካ እዩ ምክንያቱ you are a promise child ናይ እግዚአብሔር ቃል ዘለካ ኣብ ልዕሊኻ ሰብ ኢኻ ስለዚ ቃሉ ኣፈይላ ይገብርኒ ናባይሲ he will never come back void ያትብል ብኸምኡ ናባይ ኣይክምለስኒ ዝብል ኣነ ናብቲ ዝለኣክዎ ኸስልጥ ዝብል ስለዚ ናይ እግዚአብሔር ቃል ኣብ ልዕሊኻ እንድሕር ኣሎ ክጸረካ እዩ ማለት እዩ
ካብ ፀሓካዩ ጥራይ ኣይትልመዶ በፂሄ ብዝበልናዮ ኢና ንጋገ ፍቅርና ዝጎድል መዓት እዩ ኩሉ ነገር ኣለኒ መኪና ክዝውር ምስ ጀመርካ ገዛ እንተዳ ገዚእኻ እቲ ትደልዮ ኣታዊ ቀጻሊ ፍሎው ምስ ገበረ ሽዕታይ ትኾን መሲልኩም ልብኻ ይጎድል ኩሉ ግዜ ኣብ እግዚአብሔር እቲ ሓዊ ኻባና ከይጎደለ ንኽነብር ዝገብሮ ምክንያት እንታይ ይመስልኩም ምድላይ ምድላይ ኣነ ጳውሎስ ካብቲ ዝገርመኒ ነገር ንርእስኻ ጥራይ ደይኮነስ ንኻልኦት እውን ምድላይ ኣሎ ጳውሎስ ነቶም ዘይፈልጦም ዝነበረ ዝቆሎሴን መሃሮ ዘለና ዘይፈልጦም ብመገዲ ኤጳፍራስ ጥራይ ዝፈልጦም ሰብ ቆሎሴስ እንታይ ገብሮምሎም ነይሩ ኩሉ ሰዕ ይጸልየሎም ነይሩ ሓንቲ መዓልቲ እኳ ኣይኮነን ጸልይሎም ኩሉ ሰዕ ብዛዕባኹም ንጽሊ ኣለና ኩሉ ሰዕ ስለዚ ኣብቲ ናይ መንፈስ ህይወት ወይ ጉዕዞ ኤሊቬት ብዝኾንካሉ እንታይ ክትኾን መሲልኩም ነገራት ብምርግግኡ ጉዳይካ ብዛዕባ ካልኦት እንዳኾነ እዩ ዝኸይድ ሓሳብካ ብዛዕባ ካልኦት እንዳኾነ እዩ ዝኸይድ ብዛዕባ ርእስኻ ጥራይ ደይኮነስ ብዛዕባ ካልኦት እንዳሓሰብካ ኢኻ ትኸይድ ናትካ ዕረፍቲ ጥራይ ደይኮነስ ነቶም ናይ ምሳኻ ዘለዉ ዕረፍቲ እናደለኻ ኢኻ ትኸይድ ኢየሱስ ጎይታ እዩ ስለዚ እቲ ጉዳይና ምስቲ ማዕበል ኣይኮነን እቲ ጉዳይና ምስ ምንታይ ኣይኮነን ምስቲ ንፋስ ምስቲ ባሕሪ ይኮነን እንታይ ደኣ ምስቲ ቃል እዩ ምስቲ ካብ መጀመርታ ዝተነግረና ቃል እዩ ናብ ማዕዶ ምእንቲ ክቅድምዎስ ብግዲ በሎም ሓሊፍካ ምእንቲ ክትጸንሕ ምዚ እቲ ተስፋ ነዚ እቲ ናይ መወዳእታ ኣልቲሜት እዚ ኩሉ ማዕበል እዚ ኩሉ ኣብ ማእኸል ንሪኦ ዘለና ዝተፈላለየ ገጸ ባህሪ ማለት እዩ ኢየሱስ ጎይታ እዩ ስለዚ ኣብ ህይወትና ኩሉ ግዜ ናብቲ ቃል ምስ መጻና ናብ ጎይታ ምስ መጻና ፍቅርና ክዝሕል የብሉን ማለት እዩ ኢየሱስ ጎይታ እዩ ሽዑ እንታይ ብለና ኢየሱስ ክርስቶስ ከ እንታይ ብሎ ብለና ክጥሕል ጀመረ ብለና ሽዑ ጴጥሮስ ካብ ጃልባ ወሪዱ ብማይ ከደ ናብ ኢየሱስ ድማ መጸ ብርቱዕ ንፋስ ምስ ረኣየ ግና ፈረኸ ክጥሕል ድማ ጀመረ ዝገርመኩም እዚ ብርቱዕ ንፋስ ምስ ረኣየ ዝብል ዘሎ እቲ ንፋስ ካብ መጀመርታ እዩ ነይሩ ኣብ ጥቕሲ 24 ክትርእይዎ ትኽእሉ ኢኹም እቲ ንፋስ ሽዑ ይኮነን ተፈጢሩ ሓድሽ ንፋስ ኣይኮነን መፂኡ እቲ ፎካስ ናይ ጴጥሮስ ግን ካብ ጎይታ ናብቲ ንፋስ ሽፍት ምስ ገበረ ግን ምጥሓል ተጀሚሩ ኩሉ ግዜ ተፈተና ኣሎ እቲ ድሌት ክሳዕ ዘየቋረፀ እቲ ሕፅረታት ክሳዕ ዘሎ ዲማንድ ኤንድ ሳፕላይ ዝበሃል ኣሎ ኣብዚ ናይ ቢዝነስ ሰኑ ቢዝነስ ማን ዲማንድ ኤንድ ሳፕላይ ኩሉ ግዜ ኣይቋርፅን ሓቂ ከምኡ ከዓ ኣብ ህይወትካ ከዓ ሓደ ነገር ምስ ደለኻ ካልእ ምድላይ ኣሎ ምክንያቱ ህይወት ጉዕዞ ስለ ዝኾነት ኣብዚ ምስ በፅሓካ ንዕኡ ዝኸውን ዲማንድ ኣሎ ብሓንቲ ክዳን ሙሉእ ዕድሜኻ ትኸይድኒ ኢኻ ምሽ ካልእ ክዳን ትቀይር ምሽ ከምኡ እንዳበለ እቲ ህይወት ከዓ እንዳተቀየረ ምዕራፉ እንዳተቀየረ ንዕኡ ዝኸውን ዲማንድ እስካ ኣሎ ማለት እዩ ስለዚ እዚ ንፋስ እዚ ኣብ መጀመርታ ነይሩ እዚ ሰብ እዚ ግን ፎካሱ ካብቲ ቃል ወፂኡ ወይ ካብቲ ዝፀውዖ ድምፂ ወፂኡ ናብቲ ንፋስ ምስ ረኣየ ግን እንታይ ገበረ ብለና ክጥሕል ጀመረ ብለና ጎይታ ከ እንታይ ኢልዎ አንብበለይ ክጥሕል ምስ ጀመረ ድማ ጎይታ ያድሕነን ኢሉ ኣወየ ሽዑ ኢየሱስ ኢዱ ዘርጊሁ ሓዞሞ ኣታ ጉድል እምነት ስለምንታይ ተወላወልካ በሎ አይገርመኩምን ኣታ ጎደሎ እምነት ስለምንታይ ተወላወልካ ኢሉ እምነት ናይ ግሊ አይልና ጎይታ ከዓ ኣብዚ ኣብቲ መጀመርታ እንታይ ገይርዎም ኣጆኹም ኣነ ኢልዎ ኣብዚ ናይ ጴጥሮስ ግን እንታይ ገበሮ ብለና ኣጆኻ ኣይኮነን ኢልዎ እንታይ ዳ ገይርዎ ገኒሕዎ ኣሕዋተይ ኣብ ሓንቲ ጥቕስላ እንታይ ትብል ሰለስተ ነታ በለስ ቁረፃ ምስ በሎ 3 ዓመት ተፀበያ ኢልዎ 3 ዓመት እንተ ደይፈርያ ሽዑ ቁርፃ ኢልዎ
እግዚአብሔር ኣብ ህይወትና ኤክስፔክቴሽን ኣለዎ ክልእኸና ከሎ ብኸመይ ይኮነን ድልእኸና he gave us power ንዑ ንምዃን ዝኸውን ዓቕምሲ ሂብና ኣሎ ኢየሱስ ጎይታይ ስለዚ ኣብዚ ቃል እዚ ተገብሮ ከሎ ንርኢ ገኒዕዎ ስለምንታይ ተወላወልካ ኢልዎ ጎይታ ኩሉ ግዜ በቃ ኣጆኹም ዝብለና ኩሉ ግዜ ድኻምና ዝፈልጥ ኩሉ ግዜ ሕፅረታትና ዝርዳ በቃ ገለጌርና ኢና ንወስቶ ከምኡ ይኮነን ኣብዚ ምድሪ እዚ ክንውክሎ ይፀውዕና ወኪል ክትከውን ተኮይንካ ከዓ ስታንዳርድ ናይታ ዝወከለትካ መንግስቲ ክህልወካ የድሊ እዩ how to build ተልካ the altar after altar እንተደኣ ኸይድካ ኢኻ build ትገብሮ ግናኸ ተዋሂብካ ኢኻ ኢየሱስ ኣብዚ ብጣዕሚ ገሪምኒ ገነሖ ኣብለና ንምንታይ ተወላወልካ ምክንያቱ you saw the glory you saw the manifestation ጎይታ እንታይ ዝብሎ ደሎ እንታይ ይደልይዎ ዘሎ እንተዳልና በቲ ቅድሚ ሕጂ ብኡ ክስራሕ ከሎ ዝረአዮ ምርኣይ ምእማን ምእንቲ ክህልዎ ይተፀቢዎ ትፅቢቱ እንታይ ነይሩ ተዳልና 5 ዓሳን 2 ዓሳን 5 እንጀራን ገይሩ ህዝቢ ክምግብ ከሎ ክርኢ ከሎስ ነዚ ሜዲቴት ክገብር ይተፀቢዎ ኣብ ልዕሊ ማይ ክኸይድ ከሎሲ ዘይከኣል ብናይ ኣእምሮ ብፅሕና ከምዘይ ተጓዓዞስ ክዝክር እዩ ትፅቢት ገይሩ ጎይታ ስለዚ ኣብ ህይወትኩም ናይ እምነት ሰባት ክትኮኑ ጎይታ ደልየኩም ናይ እምነት ሰባት ክትኮኑ ነገራት ዝኾነ ይኸይድ ኣሎ don't see in that perspective በቲ ናይ ውድቀት መለክዒ ኣይትርኣይዎ በቲ ናይ ፍርሃት መለክዒ ኣይትጠምትዎ ብምንታይ ዳ ወዲ ኣምላኽ ርእሱ ምእንቲ ከግህደሉ እዩ ዝኹነታት ከምዚ ኢሉ መፂኡ ዘሎ ኣልዓዛር ሞይቱ ኢሎሞ ኣነ ኣብኡ ምእንቲ ከምዘይነበርኩ ምእንቲ ክትኣምኑ ኢልዎ ኢየሱስ ድማ ንኣልዓዛር የፍቅሮ ነበረ እያ ስለዚ ፍቁር ኣምላኽ ኢኻ እግዚአብሔር ኣባኻ ዕላማ ዘለዎ ሰብ ኢኻ በዚ ዘለካ ሊሚቴሽን በዚ ዘለካ ዓቕሚ ወይ እውን ሰባት ቁልሕ ስለ ዘይበሉኻ በዚ ነብስኻ ይትረኣያ እቲ ሓቀኛ መንነትካ ክርስቶስ ኣባኻ ብዝገለጾ ነገር እዩ ዝግለጽ ኩሉ ሰብ ይዓስለካ ኢየሱስ ጎይታ እዩ ስለዚ ጎይታ ኣባና እንታይ ይገብር ይመስልኩም ትፅቢት ኣለዎ እግዚአብሔር ይጋናይ ኢየሱስ ይጋናይ እታ ማርቆስ ዘላም ብበለይ 16:14 ዘላ ብዘይ ምእማኖም እንታይ ገበሮም ይድብለና ገናሖ ስለዚ እምነትካ ብዘይ ግብሪ ምውትያ ኢልና መጀመርታ ሒዝናያ ነርና ናይ እምነትካ ግብሪ ክህልወካ ኣለዎ ኮሚትመንት ዘይብልካ እንተደኣ ኮይንካ ብእምነት ኣይኮንካን ዘለኻ እምነትካ ሲ ብግብሪ እትገልጸሉ መድረኽ ክህልወካ ኣለዎ እምነት ትረአያ በቲ ናትካ ደለካ ኤነርጂ በቲ ዘለካ ምእታው ምውፃእ በቲ ዘለካ ፖዚቲቭ አቲቲዩድ በቲ ዘለካ ኮሚትመንት እንታይ ትኸውን እያ ትግለጽ እያ አንብበለይ ድሕሪኡ ነቶም 10 ተዋሓደ ኣብ ማዕዲ ተቐሚጦም ከለዉ ተጋሃደ ነቶም ተንሲኡ ዝረኣይዎ ኣይኣመንዎን እዮም እሞ ስለቲ ዘይምእማኖምን ትሪ ልቦምን ከዓ ዘለፎም እታ ማቴዎስ ደላህ አንብበለይ 8:26 ንሱ ከዓ ኣቱም ጉድላት እምነት ከመይ ከእትፈርሑ በሎም ሽዑ ተንሲኡ ንንፋስን ንባህርን ገንሖም ዓብዩ ህድኣት ከዓ ኮነ እሲ ኣቱም ጉድላት እምነት ንምንታይ ትፈርሑ ኢልዎ እሳቶም ዘይገበርዎ ተሲኡ ክገብራሎም ከሎ ንርኢ ማለት እዩ ጎይታ ግን ትፅቢቱ ግን ንሱ ብድቅስ ብድሕሪት ክዕርፍ ክድቅስ ከሎ ንሳቶም ነቲ ማዕበልን ነቲ ባሕርን ማኔጅ ክገብርዎ የሚል ሓንቲ ነገር ኣብዚኣ ተዛሪበ ናብታ ናይ መወዳእታ ክኸይድ
ኣብ ዮሐንስ ወንጌል ምዕራፍ 1 12 13 ክዛረብ ከሎ እንታይ ኢሉሎ ነቶም ዝተቀበልዎ ዘበሉ ብስሙ ንዝኣምኑ ውሉድ ኣምላኽ ኮኑ መስል ሃቦም 13 ከም በበለ ዚኦም ከ ንሳቶም ከኣ ካብ ኣምላኽ እምበር ካብ ደም ወይ ካብ ፍቃድ ስጋ ወይ ካብ ፍቃድ ሰብኣይ ዘይተወልዱ እዮም you see there is a seed in you እዛ seed እዚኣ ትገብር ትኽእል እያ ማለት ውሉድ ኣምላኽ ኮኑ ኣብተና እንግሊሽ ኃይል ሃቦም ይዙ he gave them power to become somebody there is a power available for you someone ንሙኻን ሲ there is a power available for you ካብቃዓኩም ዝኽእል ዓቕሚ ኣሎ ስለዚ ጎይታ ኪዱ ናብ ማዕዶ ክብሎም ከሎሲ ሓደ ነገር ዝረአዮ ነገር ኣሎ ኩሉ ግዜ በእንተ ኣምላኽ ክንርኢና ተጸውዕና በእንትና ኩሉ ግዜ ሊሚቴሽን እዩ ኣብ ከባቢና ዘሎ ገለ ነገር ክንስጉም ዘይምኽኣል እዩ ኣብ ከባቢና ዘሎ በእንተ ኣምላኽ ግን እንታይ ኣሎ መሲልኩም ክእለት ኣሎ ዓቕሚ ኣሎ ብቕዓት ኣሎ ኣሕዋተይ ሓንቲ ነገር ክነግረኩም if you think you don't have it fight for it የብለይን ትብልዎ ነገር እንድሕር ደኣ ሃልዩ ወይ ድማ ብዛዕባ እዚ ፍልጠት የብለይን ብዛዕባ እዚ ምርዳእ የብለይን ብዛዕባ እዚ ከመይ ጌርካ ከም ዝግበር ኣይፈልጦን የትብልዎ ኣሎ fight for it አብርሃም ናይ ኮቨናንት ሰብ ነይሩ ሓቂ እቲ ኮቨናንት ንመን ተዋሂቡ ነብርሃም ይትኺዳን ተዋሂቡ ሎጥ ግን ብምኽንያት ምስ አብርሃም ተጸጊዑ ሙፁ ግን እንታይ ገይሩ መሲልኩም he got blessed ተባሪኹ ንአብርሃም ማዕሪኡ ዝኸውን በረኸት ጓሶት አብርሃምን ጓሶት ሎጥን ክሳዕ ድበኣሱ እቲ በረኸት ብዙሕ ነይሩ አሕዋተ የብለይን ትብልዎ ነገር ኣሎ fight for it find someone who know that things ብዛዕባ ዝፈልጥ ሰብ ድለዩ ግን don't sleep ተስፋ ይትቁረጹ ሲልኩም ክስታይ ትኹኑ እንድሕሪ ዝምለስ ሰብ ኣይትኹኑ ምክንያቱ እግዚአብሔር ክልእኸና ከሎ አባና ዘቀመጦ ነገር ኣሎ እታ ከላይ ቆሮንጦስ ዘላ 5 ስንታይ ትብል ሓድሽ ብዛዕታ ሓድሽ ፍጥረት ደላስከ አንብበለይ ብምልአት መንተ ስታይ ትገብረለይ ስለዚህ ሓደ እኳ በክርስቶስ እንተአልዩ ንሱ ሓድሽ ፍጥረት እዩ እቲ ብሉይ ሓሊፉ እነሆ ኩሉ ሓድሽ ኮይኑ ሓደ እኳ በክርስቶስ እንተአልዩ ንሱ እንታይ እዩ ሓድሽ ፍጥረት እዩ do you know that ሓድሽ ፍጥረት ማለት እኮ is a new species ኣብዚ ዓለም እዚ ዘይኮነ ካብ ሕጂ ኣብ ውሽጥኩም ሲ ሓድሽ ፍጥረት ኣሎ ካብዚ ዓለም እዚ ዘይኮነ ማለት እዩ ካብዚ ምድሪ እዚ ዘይኮነ እዚ ናይ እዚ ምድሪ እዚ ሲስተም ሲ ዘይሕዞ ኣብ ውሽጥኩም ኣሎ እዚ ዘር እዚ እቲ ጴጥሮስ ምዕራፍ 1 ዘላኸ ብዛዕባ እቲ ዘርኢ ዝዛረባ ቃል ኣምላኽ ዘርኢ ኢሉ ዝዛረባ ኸ ኣብ ውሽጥኩም እንታይ ኣሎ መሲልኩም ዘርኢ ኣምላኽ ኣሎ እዚ ዘርኢ ኣምላኽ ናይ ምግባር ዓቕሚ ኣለዎ ኣብ ልዕሊ ማዕበላት ናይ ምኻድ ዓቕሚ ኣለዎ እቲ ጸገምና እንታይ እዩ ኣይተረኸብናን ኣለና ምስቲ ኣብ ውሽጥና ዘሎ ዓቕሚ ኣምላኽ that's why we are limited ግን እቲ ጻውዒትና ግን limited ንምዃን ኣይኮነን ሓደ ግዜ እቲ ማዕበል ጸጥ ከተብሎ ዘየድልካ ኸውን ይኽእል እዩ ኣብ ልዕሊ ማዕበል ግን የመላልሰካ ሓደ ግዜ ነቲ ማዕበል ትጎንሖ ነቲ ባሕሪ ካህድእ ትብለላ መድረኽ ክህሉ እዩ ሓደ ግዜ ግን ኣብ ልዕሊ ማዕበል እትመላለሰሉ ግዜ ማዕበል እናሃለወ ንዓኻ ግን ምንም ነገር ዘይትንክፈካ exempted ዝኾነ ላይፍ ይህልወካ ካብ ነገራት ዝተሰወረ ህይወት አንብበልኝ ቀዳማይ ጴጥሮስ ምዕራፍ 1 22 ያዘላስልን በህያውን ንዘለዓለም ብዝነብር ቃል አምላኽ ካብ ዘይጠፍእ ዘርኢ እምበር ካብ ጠፋኢ ዘርኢ ኣይኮንኩምን ከም በሓድሽ እተወለድኩም ሪኹም በህያውን ንዘለዓለም ብዝነብርን ካብ ዘይጠፍእ ዘርኢ እንታይ ጌርኩም ብለና ኣሎ ተወሊድኩም እዚ ዘርኢ እዚ ኣብ ውሽጥኻ ኣሎ
by meditation مززر إذا خطرها بتقيلها by separation جزاء رأسها بمفلاي بصلوت جزاء رأسها بمفلاي أبتا تقصي عسران سلستن زلا كابت تقربني بينو نبرة أو خيدو قاعد اللي عتبن سام زين كلتي النجاري بينها مخان كاليو مسلاي كأم وسخ كأخالي sometimes we need to talk with ourselves مس جزاء رأسنا مزراب يدلينا مس جزاء رأسنا معراق يدلينا مس جزاء رأسنا مقبال يدلينا بينها مخان بزعبا جزاء رأسها زلك إيميج مخيار نفسها كم تقبل كيا قالوا السبات كا كم تنسخة تقبل كيا مزقبلوخ كم ترى سب نحر تقبل كيا نفسها قال سب كا كم يوم تريد تزقبلوخ عند حردا كم حدا نايجزي أبير نجر أوش زلوا سب عند حردا تقبل كيا قالوا السبات كا exactly the same way تريد تزقبلوخ ماتي سلزي زرع عمل خابخاتكم علو زرع عمل خاوشكم علو نتي معبل قبل عليو خمل على سكم زغل زرعي عوشتكم علو يسوع قويتاي أتا تقصي ثلاثا كلتن زلا عم ببلي أب اسكه أتا ماركوس اسكه نم ببا حمسان كلتن زلا عم ببلي وي يوحنس إسرع حدا زلا هريئة شديش ماركوس شديش حمسان كلتن دليا زلوا I think يوحنس شديشته زلا انتهيت بالمسيلكا بؤ نبؤ دما نابتي او صراحة دنسكه ام بباسكه شدش اسرع حدا شعون أب جالبا كأتوه دليو تا جالبا أبو نابت زخدوه زلوا مدري بتحت يسوع قويتاي ليكم أبزقة كتري وخلهم لك عتي كناتات زخلوتي مستودع أسي بؤ نبؤ نبي بتحو نبت نقط مدري دما I think ماركوس هذا اللي وصلني قال مجلات توهيباتني نيرة نباتاتهم كأن أبجلبا أتوت نفاس دما حدا نساتهم بزوح تجرموا exactly نباتاتهم نبجلبا أتوه النفاس دما حدا بؤ نبؤ ناب نفت نقط مدري بصحو اتي خناتات لك مس اتخونتات لك نابت يسوع مسمصسي لك ناباتاتهم اي اتو نابت جالبا كمان بو نبو نابي بصحو نابت እግዚአብሔር ዝመደበሎ እቲ ፈተና እንድሕር አትወዲ ኩሉ ግዜ እንታይ ካትኮን መስልኩም እቲ ቴስቲሞኒ ኩሉ ግዜ ማኒፌስት ይገብር ማለት ስለዚህ አብታ ግዜ ፈተና ክትመጽእ ከላ ግን በእምነት ታይ ምዃን የድሌካ ሙጻእ የድሌካ በእምነት ممللاس يدليكا بأمنة تطعو مبال يدليكا مالتي تاسالسان كلتن زلان ببلي ماركوس 14 زلان بل 14 سالسان كلتن ناب جلبا مسعاتوا تنفاس زقبله اوكي
ቶም ኣብ ጀልባ ዝነበሩ ከዓ ንስኻ በሐቅ ወደ አምላኽ ኢኻ እናበሉ ሰገዱሉ እቲ ንፋስ ንዓኣቶም ንምኽልካል ይመጽ ነይሩ መወዳእታ ግን ስዒሮሞ ሓቀይ ኢየሱስ ክርስቶስ ከዓ ኣብቲ ማዕበል እንታይ ይገብር ከሎ ንርኢ ሓይሉ ከርኢ ከሎ ብኸምዚ መንገዲ ተራእይዎም ብዘይፈልጥ መንገዲ እንታይ ክገብሮም ከሎ ንርኢ ኣብ ማእኸሎም ክገሃድ ከሎ ንርኢ ብኡ ንብኡ ድማ እንታይ ገበሩ ይብለና ናብ ንቑፅ ምድሪ ምስ በጽሑ ሽዑ 33 ቶም ኣብ ጀልባ ዝነበሩ ከዓ ንስኻ በሐቅ ወደ አምላኽ ኢኻ እናበሉ ሰገዱሉ ንስኻ በሐቂ ወደ አምላኽ ኢኻ እናበሉ ሰገዱሉ ሰገዱሉ ዝብል ደሎ ፍግም ኢሎም ምስጋጥ ጥራይ ኣይኮነን they worshiped him they praise him ብዙሕ ኣምልኾ ነይሩ ተሓሪድካ ብደምካ ንእግዚአብሔር ኣቦ ዝኾኑ መንግስትን ካህናትን ዓዲካሉ ኢኻ በዝናያትና ግዜ ማለት እዩ እቲ ንዕኡ ዝኸውን ብቑዕ ዝኾነ ኣምልኾ እቲ ንዕኡ ዝኸውን ብቑዕ ዝኾነ ምስጋና they were praising him they were sing a song መዝሙር ዘሚሮም ሆሳዕና ብስም እግዚአብሔር ዝመጽእ ብሩኽ እዩ ሆሳዕና ኢሎም ክዝምሩ ከለዉ ንሪኦም ኢየሱስ ጎይታ እዩ ኢየሱስ ጎይትነቱ ዝገለጸሉ ናይ በሐቅ ወደ አምላኽ ምዃኑ ርእሱ ዘርአየሉ ቦታ እዩ ነይሩ ኢየሱስ ጎይታ እዩ ኣብ ህይወትኩም ወደ አምላኽ ክገሃድ ትደልይዎ ደለኹም have that kind of faith that kind of belief ከምኡ ዓይነት እምነት እግዚአብሔር ካባና ይጽበይ ኣሎ ኣብዚ ናይ መወዳእታ ዘመን እግዚአብሔር ዘግህድዎ ንርእሶምን ነቶም ምስኦም ዘለው ንምስክር ዝኾኑ ሰባት መን ይመስልኩም ቶም ብእምነት ዝመላለሱ ሰባት እዮም ህልውና አምላኽ ኣብ ምድሪ ዘግህዱ መን ይመስልኩም እቶም ብእምነት ዝመላለሱ ሰባት እዮም እምነት ጥራይን እግዚአብሔር ተሐግሶ ጎይታ ኣብ ህይወትና ዝሕጎስ ኩሉ ነገር ግብሪ ናይ እምነትና ውጽኢት ምስ ዝኸውን ኩሉ ነገር ንገብሮ spiritually twin ክንገብሮ ከለና ወላ ንሓውኻ ክትሕግዞ ከለኻ spiritually twin ኮንካ ሓግዞ ወላ ንሓውኻ ክድግፎ ከለኻ ወላ ንስድራኻ ብመንፈስ ተቃኒኻ ዝገበርካዮ ዘበለ ኩሉ ንእግዚአብሔር ሓጎስ ኣሎ ብእምነት ይዝገብረካ ንእምነትካ ኩሉ ግዜ አክቲቭ ይገብራ ማለት እዩ እቲ ትገብሮ ዘለኻ ክላ ደይ ዝዳ ደይ ስድራይ ደይ ዝዳ ነሕዋተይ ኢልካ እንድሕር ደኣ ኒግሌክት ጌርካዮ እግዚአብሔር ካብ እምነት ከም ዘይኮነ እዩ ዝቆፅሮ እቲ ካብ እምነት ዝኾነ ግን እግዚአብሔር ኩሉ ግዜ ይደሕግሶ ስለዚ ኣብ ህይወትኩም ኩሉ ግዜ ናይ እምነት ህይወት ናይ እምነት ናብራ እንታይ ክትገብሩ ጎይታ ኤክስፔክት ገብረኩም እግዚአብሔር ብእምነት ክንከውን እዩ ዝሕጎስ ኩሉ ናብራና ምእታውና ምውፃእና ብእምነት ክኸውን ከሎ እዩ ንእግዚአብሔር እንታይ ዝገብሮ መሲልኩም ሓጎስ ዝፈጥረሉ እሱ ምስ ዝግለጽ ከዓ እንታይ ትኸውን መሲልኩም መሊስካ ንእግዚአብሔር ክብሪ ንምሃብ ዝኸውን ነገር ይህልወካ እግዚአብሔር ከዓ ርእሱ ኣባኻ ይገልጽ ብዝተፈላለየ መንገዲ ርእሱ እንዳገለጸ ይኸይድ ህይወትካ ናይ ሓንቲ መዓልቲ ናይ ተኣምራት ህይወት ኣይኮነት እንትኸውን እንታይ ዳ ካብ ተኣምራት ናብ ተኣምራት ካብ ክብሪ ናብ ክብሪ ካብ ሰናይነት ናብ ሰናይነት ካብ ናይ እግዚአብሔር ምሕረት ናብ ናይ እግዚአብሔር ምሕረት ዳተሳገርካ ኢኻ ትኸይድ ኩሉ ግዜ እንዳስተውዓልካዮ ብሜዲቴሽን ምስኡ እንዳሓበርካ ብምስትንታን ምስኡ ሓደ እንዳኾንካ ትኸይድ ማለት እዩ ኢየሱስ ጎይታ እዩ let's worship him በጋርና ተጠው ንበል እግዚአብሔር ይባረክ ሃሌሉያ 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 አይናይ ማዕዶ እግዚአብሔር ተዛሪብኩም ዘሎ አይናይ ማዕዶ ኣብ ህይወትኩም ተስፋ ዘሎ ሃሌሉያ ሃሌሉያ just pray rabasi katonda valavasta kraba ela proza vanavashta krobasia krodia ela vora la bababasi katanda varasti kradia መንፈስ ቅዱስ
ንቃላትካ እግዚአብሔር ሎማዓልቲ ኣብዚ ጉባኤ እዚ ህያው ክትገብሮ ጸልይ ኣለኹ ብመንፈስ ቅዱስ ኣውሽጥኹም ሃሌሉያ ኃይል ክለብስ ንምግባር ዓቕሚ ክኾነኩም ጸልይ ኣለኹ በኢየሱስ ክርስቶስ ሕያው ስም ማቫናስቲ ፓራዲያራ ላባሳ ክሎዲያ ለፕራዶ ቮሮሎቦሺ ክሎዲያ ዘራ አምላኻ ውሽጥኹም ኣሎ ዘራ አምላኻ ውሽጥኹም ኣሎ ሃሌሉያ ነቲ ዝተዋህበኩም ዕላማ ሃሌሉያ ነቲ ዝተዋህበኩም ሓላፍነት ንምፍጻም ዘራ አምላኻ ውሽጥኹም ኣሎ ሃሌሉያ ጂካታንዳ ቫራ ላባሲ ካቶቫ በረንቴሬ በረሌ በበሺ ካታላባስታ ክሮዲያ pray for yourself la prosto vorolobo sokloidia ayna nifas ykhልክልኩም ዘሎ ayna ማዕበል ይخልክልኩም ዘሎ ለማዓልቲ በኢየሱስ ክርስቶስ ያውስም ምስቲ ንፋስ ጉዳይ የብልና ጉዳይና በዚህ ሰዓት እዚ ሃሌሉያ ኣብ ልዕልዩ ክንመላለስ ዘኽእል ዓቕሚ ሃሌሉያ ክብሪ እግዚአብሔር ኣብ ልዕልዩ ብምምልላስ ክትፍጽምዎ ጸልይ ኣለኹም ማዶቪላ ቫስታክራባ ረበን እዚህ ታሎ ፍራና ቫስታክሮዲያ ሜላዱና ማሳታ ያባራ ቫስታክሮቫ ማዴሌቬ ዴሌቬ ኤራ ባባባባባባባባባባባባ ማዲቫራ ዳባሺ ካታታ ማሪዳ ላቫራ ላባሺ ክሎዲያ حلاف منفس قدوس حلاف منفس قدوس نرئسخا كبرها ببلالكم كبرها بيسوس كرسوس ياوسم بتامرات امزغوبا از እግዚአብሔር نرئسخا كبرها بتامرات እግዚአብሔር አምላኸይ ኢድካ ክንሪ አንደል ያለና ሌቫሮሶ ፕሮዶቮሮዶ ቦሶ ክሮይዲያ እታው በእምነትኩም ለማዓልቲ لمعالتي بإمنتي يأتوا لخبلوا هاللويا كم بيتروس لمعالتي عبلعني ما يات من مللاس كون لكم نصلي عليكم زي ودا عبلعني ما يات من مللاس نبتو نقص مريت كساعة تبصحوا عبلعني ما يات من مللاس كون لكم نصلي عليكم ما دافارا دابا بابا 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 مارا بابا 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 ريبا بابا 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 ريدا فرادا بابا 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 سيكاتا فادا لاباشتا كلوديا الراسو كوتوندو فرودو بوشي كاتوزا الا فادا لا فادا لا فادا لا بابا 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 سياتا منفس قدوس حلف منفس قدوس جاكاتا يابانيا فاستاكلو فاديرا لاباساكروديا لو معالتي إليفيشن علو لو معالتي بيسوس كرسوس يوسم تامرات عملاخ علو حيل عملاخ علو قلتم عملاخ علو إلى وجه علوكم بيسوس كرسوس يوسم زافان أنتلا فادالا باباسيا كاتولا ليبر إليفرتي كروس كابوسا كاتان دفردبا لو نصلي الله بيسوس كرسوس يوسم ما دينا فالا فاستاكلو باراستيا كروديا እግዚአብሔር ቃል ከዛረብ ከሎ ታይሉ አብስ ኸረን እዚ ተቀመጥኩም ወሲያ አኽሎኩም ኢሎ ናብ ከረን አሞራውያን ናብ ሒተታውያን ኪዱ ኢሎም አህዋተይ ሎማዓቲ ይጸልይ ኣለኹም ናብ ማዕዶም ስጋር ክኾነልኩም ይጸልይ ኣለኹም ናብ ማዕዶም ስጋር ክኾነልኩም ይጸልይ ኣለኹም ናብቲ እግዚአብሔር ዝተዛረበልኩም ምስጋር ክኸውን እጸልይ ኣለኹ ናብቲ እግዚአብሔር ዘዳለዎ በረኸት ምእታው ክኸውን እጸልይ ኣለኹ ፈውሲ ድዩ ምእታው ይኹን እብል ኣለኹ ዣካቲያ ላቫኒስታ ፕሮዳ ኤሌንቶ ኦሩዛ ቫና ቫስታ ክሮቫ ፑት ዮር ዲማንድ ኣሕዋተይ ፑት ዮር ዲማንድ እምነትኩም ኣብዚ ቃል እዚ ኣንብሩ ሎሚ በኢየሱስ ስም እውጃለኹም ናብቲ እግዚአብሔር ዝተዛረበልኩም ምብፃሕ ይኹን እብል ኣለኹም ለመዓልቲ ዘክርዎ እግዚአብሔር ብቃሉ ዝበለኩም እንታይ ይዘክርዎ እግዚአብሔር ብመንፈሱ ዝተዛረበኩም እንታይ ይዘክርዎ
ብሉጽ ምኽሪ ኣሎ ናይ እግዚአብሔር ሓሳብ ኣብ ህይወትኩም ርእሱ ዝገልጸሉ እግዚአብሔር ርእሱ ዝገልጸሉ ነገር ኣሎ ኣብ ህይወትኩም ካብ ክብሪ ናብ ክብሪ ክትከውን እያ ተጸዊዓ ካብ ኃይሊ ናብ ኃይሊ ክትከውን እያ ተጸዊዓ ሎሚ በኢየሱስ ስም ምዕጣቕ ይኹን ብላለኹ ምዕጣቕ ይኹን ብላለኹ ምዕጣቕ ይኹን ብላለኹ ዣካታ ያባራባስቲያ ክሮቫ lever enesu katova la vasta kronama embrasta dia la varto cross kabatia put your demand put your face speak a word lo maadi ጸልይ አለሁ በኢየሱስ ስም ኃይለ አምላክ አብዙ ጉባኤዚ በኢየሱስ ስም ተአምራት አምላክ አብዙ ጉባኤዚ ننوح ساعات ننوح معالتات ننوح عامتات زي تفتح نقر بسالتاي مقال ليت دما مصوم يزبل لومي بيسوس سم كوكه كالله رداي يزبل كوكه كالله ردايو كوكه كالله ردايو رديت እግዚአብሔር እውጫለሁ رديت እግዚአብሔር እውጫለሁ Put your face, Ahwate. Put your face. The spirit is strong. No means Allah by Jesus Christus Yosef. What is impossible to man? It is possible to God. Hallelujah. Nisam zay kal nam lahi kal izbel. No me by Jesus Simmons Allah. Nisa'ata zadan way zabana. ሎሚ በኢየሱስ ስም ጸልያለሁ በሳልሳይ መቃለይቲ ድማ መጾ ብራባይ መቃለይቲ ሎሚ በኢየሱስ ስም ነገራትኩም ከፈታህ ጸልያለሁ ኩነታትኩም ከቀየር ጸልያለሁ ናይ እግዚአብሔር ክብር ወድቀኩም ጸልያለሁ ናይ እግዚአብሔር ህልውና አባኩም ክራ ጸልያለሁ እግዚአብሔር ቀንጽሙ ከገለጸ ጸልያለሁ እግዚአብሔር ኃይልህ ግለጽ ብላለሁ ክብርህ ግለጽ በኢየሱስ ስም ማዶቫሪያና ማሳካታታ ዘቬል ኤሌቨርቴ ክሮስኮቦቲያናማ አንዶ ለቬቲና ማሸክ ለቬደለ በበሲያታ ኢላ ቮራ አሳክሮን ደቨሬስቴ ክሮዲያ ሎሚ በመንፈስ ቅዱስ ተደሪኽና ንእውቻለና we prophesy in the name of Jesus ክብር እግዚአብሔር ከወድቀ ኃይል ትልዑልማ ከጽልላልኪ ይዝብል እትኸባ ህዝወፅኻ ወዲ አምላክ ክበሃል እዩ ሎሚ ናይ እግዚአብሔር ኃይሊ ኣብ ልዕሊኹም ከጽልል ጸልያለሁ ናይ እግዚአብሔር ክብር ዓባኻትኩም ክወድቕ ጸልያለሁ ካባኹም ዝወፅእ ነገር ኣሎ ካባኻ ዝወፅእ ነገር ኣሎ ካባኺ ዝወፅእ ነገር ኣሎ ማታያ ዛካታታታታ እዛካታታታታታታ Put your face. I pray in the mighty name of Jesus. Madula variana masakatola. Leber edevere ንረሱኹም ንገርዋ ተዛረብዋ ኣብቲ እግዚአብሔር ተዛረበ ንኽበጽሐ እቲ እግዚአብሔር ንዓይ ዝበለኹ ክከናወን እዩ ኣብ ማዕዶ ስገር ኢልንሎ ክሰግር እየ ክበጽሐ ኢልኩም ዓውጁ በኢየሱስ ስም ዣላኒና ማሳታያ ጀባላባላባላባላባላባላባላ ሬባላባላባላባላባላባላባላ ጃካታያ Eravana vastakratia. Ebaronde verede bebe. By Jesus Christus Yosef. Lose in the name of Jesus. No by Jesus Nitaliana. Lande de Crovadia Rasakroya. Abne Lunatat Kitawe. Abne Lunatat Kamalala Setaway. Abne Nagarat Kamalala Setaway.
أبلغ معبلات كمالا سيتطوع أبلغ نفاس كمالا سيتطوع ما توزينا بأشاكافا إيفاروستو كرويا لو يعيدهم كغفات تتقلي عليهم لو يعيدهم كغفات تتقلي عليهم يعيدهم كغفات تتقلي عليهم كم لوت يعيدهم كغفات نابسب كيدان متقع أخوانكم تتقلي عليهم بيسوس سم تتقلي عليهم بيسوس سم تتقلي عليهم شاكا بابا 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 شاكا بابا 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 إرّا بابا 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 بيسوس كرسوس ياوسس ما تيفارا بابا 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 زانتي بيري بيسي كاتايا اللي بني بيستك روباسيا كرويا نايمنا تحيلا بخاتكم كاتو تسلي لهم نايمنا تحيلا بخاتكم كاتو تسلي لهم نايمنا تحيلي نايمنا تحيلي حيل حوي عطفو كابي الصياف دهانو عوق برتعو انه نتوم انتاي كبروا اهدموا بيزبن ما توفى لا باستكرويدي ابلعني كنتات زمنانش ابلعني حوي زمنانش ابلعني كنتات زمنانش عواتي سيدرا مسا عبدينو كتدارينيم تايم كيرم مسيلكم ودي عملها ما خلهم كسعد الرأي ابتحوخ ملالوسو خلون ري لومي يصلي عليكم بيسوس كناتاتكم ايكم هماكم نيبلكم عليهم انت تعرفوا وصلهم ايكم حتاكم نيبل عليهم ودي عملها ما خلكم كقادي ودي عملها رؤسو خقلتي ودي عملها لما عندي هللويا لرؤسو اباخاتكم كقلتي بلالهم ماش كده بريد يا باسا the mighty God. He's the mighty God. He's the mighty God. Hallelujah. He's the mighty God. Hallelujah. Rusu hallelujah. زغلت عملاخ بحيل زفلت عملاخ بخبر زرع عملاخ قلتمو زكيت عملاخ لو معلتي هاللويا أبي ودك خريو كابزا معلتي زي أجميلك هاللويا كبرك زي أبي ودك خطريخا دك أسكا خطعمي بلك علىهم اتريانا اكزيابير كبري علىهم اتسمعونا اكزيابير كبري علىهم أبي ودك تستمعونا اكزيابير كبري له كم زلغايو عيكت وديني غابلك علىهم كم زلغايو نقرات عيكت حالفوني غاب مودعتا زكبرلو نقرات كهليو زيابير بتعامراتو خقلاتيو زيابير بخبرو خقلاتيو زيابير بهلو نو خقلاتيو زيابير كبر هابوها هاللويا